ሃሌሉያ። ኣምላኽና ዝዛረብ ኣምላኽ እዩ። ሃሌሉያ። ኣምላኽና ዝሰምዕ ኣምላኽ እዩ። ሃሌሉያ። ሎሚ ኣብ ሕልፍኛ ተለሚንካዮ፣ ኣብ ናሕሲ ዝምልስ ኣምላኽ እዩ። ሃሌሉያ። ኣብ ኣደባባይ ዝምልስ ኣምላኽ እዩ። ሃሌሉያ። ዲካፓሳና ማንቶራቦሸ። እግዚኣብሔር ክብሪ ንህበካ ኣለና። ኣብ ልዕሊ ኩሉ ምልክን ስልጣንን ኣለካ። ሎሚ ድማ ኣብ ማእከልና ግዛእ፣ ኣብ ማእከልና ተመለኽ፣ ኣብ ከባቢና ግዛእ፣ ኣብ ኣየራትና ግዛእ፣ ኣብ ኩሉ ነገርና ንስኻ ተረአ፣ ንስኻ ግዛእ። ዲካላቦሽና ማንቶራላቦሳ። ሎሚ መንግስትኻ ብሓይሊ ትድፋእ። ሃሌሉያ። ኣብ ኣየራትና መንግስትኻ ብሓይሊ ትድፋእ። ኣብ ህይወትና መንግስትኻ ብሓይሊ ትገለጽ። ዲካላቦሽና ማንቶራላቦሳ። ክብሪ፣ ኣምልኾ፣ ስግደት፣ ዕቤት ይግበኣካ እሞ በኢየሱስ ስም ንህበካ ኣለና። ሃሌሉያ። እስከ እልልታ ጭብጨባ ነዚ ኣምላኽ እዚ ኣቐዲምና ነመስግኖ። ሃሌሉያ። ሃሌሉያ። ኣባ ክብሪ ንህበካ ኣለና። እንዳጸለና ከለና፣ ሃሌሉያ። ናይ ኣምላኽ ሰብ፣ ሃሌሉያ። ኣብ መድረኽ። ራባሳ ግላቦስ ሪካታቦሽ ላባላቦ ሪባና ማክላላቦ ሪባባ ማክላላቦ ሪባና ማናሞስ። ኦ ኢየሱስ፣ ሃሌሉያ። ዲናማስ ዲናማ ማክላላቦ ሪባስ። እሱ የሕልፍ የምሽ፣ ንሱ የሳግር እዩ። ንሱ የሳግር እዩ። ኣሜን። እዚ ሰማዕካዮ ምስክር ናይ ምስጋር ምስክር ነይሩ። ኣሜን። ሎማዓንቲ ከምኡ ክኸውን እዩ። ኣሜን። ትማሊ እኳ ዘሕለፍካኒ፣ ዘይስገር ዘስገርካኒ፣ ለምለኣሙር ጠራጠረካ፣ ኮይኮነ ስስነካ፣ መስግነካ፣ ከይኮነ መስግነካ። ኦ፣ ክብሪ ንኣምላኽ ይኹን። ብኣምላኽ ኣይጠራጠርን ኢኻ። ኣሜን። ሎሚ ከይኮነ ከሎ ምስጋና ክኾን እዩ። ኣሜን። ከይመጸ ከሎ ምስጋና ክኾን እዩ። ኣብ ህይወትና ጎይታ ገለ ነገር ክሰርሕ እዩ። ኣሜን። እስከ ኩላትና ኣብ እግርና ሓፍ ኢልና ደው ኢልና፣ ኣሜን። ካብ ዘለና ሓፍ ኢልና እሞኒ ራካሶ ሪባታ ላታ ሳላቦሽ ሪቫና ማካቶሮቦቶ ሪባባ ሳትራቦዳ ራሳ ታታታታታታ። ናይ እግዚኣብሔር መንፈስ፣ ናይ እግዚኣብሔር ሓይሊ በጌታ በኢየሱስ። ነዚ ጉባኤ እዚ ሎማዓንቲ በጌታ በኢየሱስ ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ በጌታ በኢየሱስ ማካቶሎ ቦቶ ሪባባ። እናጸለየ ከለኹ ኸኣ ሎማዓንቲ እናጸለና ከለና ናትካ ክብርን ሓይልን ጉባኤ እዚ መሎ ጽልየ ኣለኹ። ናትካ ህላውነት ሎማዓንቲ ጉባኤ እዚ ይምላዮ። በኢየሱስ ይምላዮ ሎማዓንቲ። ይምላዮ ሎማዓንቲ፣ ይምላዮ ሎማዓንቲ። ክብርኻ ይምላዮ። ሓይልኻ ይምላዮ። ናትካ ህላውነት ይምላዮ በጌታ በኢየሱስ። እግዚኣብሔር ኣምላኽ ንብለካ ኣለና። ማራቶ ሮኮቶ ሪባባ ሳትራቦሾ ሪባናሞስ። ኣሜን። ኣነስ ትብሊኻ ኣብ ዘበን እዚ ካህንን መንግስትን ክኸውን እግዚኣብሔር ኣምላኽ ብወዱ ጸዊዑኒ እዩ። ኣነ ታራ ሰብ ኣይኮንኩን፣ ኖርማል ኣይኮንኩን፣ ናይ ኣምላኽ ሰብ እየ። ኣብዚ ምድሪ እዚ ክብንቁስን ክተክልን እግዚኣብሔር ኣቐሚጥኒ ኣሎ። ስለዚ ካብ ሎማዓንቲ ንዓይ ዝርኢ ንኣምላኽ ይርኢ፣ ንዓይ ዝርኢ ንክርስቶስ ይርኢ፣ ንዓይ ዝርኢ እቲ ኣባይ ዘሎ ጸጋ ይርኢ። ጸጋይ መንግስታት ክብንቁስን ክተክልን ስልጣን ዘለኒ ሰብ እየ። ክብሪ ንኣምላኽ ይኹን። እስኻ ታራ ሰብ ማሳካሽ። ጎይታ ይመስገን ኣለና። ከምኡ ኢና እሞ ክብሪ ንዓኻ ይኹን። በየሱስ ኣሜን። ኮፍ በሉ። ኢየሱስ ጎይታ እዩ። ጎይታ ይባርክ እግዚኣብሔር ሰው። መዘምራን ጎይታ ይባርክ። ጎይታ ይባርክ። እንኳዕ ብሰላም መጻእኩም ኩላትኩም። ኣሜን፣ ኣሜን ዶ? ነቲ ጎንኻ ዘሎ እንኳዕ ብሰላም መጻእካ በሎ። ጽቡቅ ጌርካ ሰላም በሎ እሞ። እንኳዕ ብሰላም መጻእካ። ኣዝየ እየ ዘፍቅረካ። ከማኻ ሓውን ሓፍትን ምህላወይ ሕጉስ እየ። ገጽካ ምስ ረኣኹ ተጸናኒዐ። ኣብ ውሽጠይ ሓጎስ መጺኡኒ። እስኻ በሎ ናይ ሓጎስ ምልክት ኢኻ። ንስኻ በሎ ናይ ደስታ ምልክት ኢኻ። ንስኻ በሎ መልሲ ሕቶ ናይዚ ምድሪ እዚ ኢኻ። እንኳዕ ተወለድካ። እንኳዕ መጻእካ ናብዛ ምድሪ እዚኣ። ኣሜን። ኣሜን። ሓደ ሓደ ግዜ መን ምዃንካ ጠፍኣካ እንዲ? መን ምዃንካ ጠፍኣካ? በቃ ስኢልካ ትኣቱ ትወጽእ ገለ ዓቕልኻ ጸበካ። ንስኻ ናይዛ ምድሪ እዚኣ ፍትሒ ኢኻ። እስኻ ናይዛ ምድሪ እዚኣ ፍትሒ ኢኻ። ኣንታ ኣሜን ነበለ ንዓው ኢልካ። እስኻ ሲ ናይዛ ምድሪ እዚኣ ሕቶ መልሲ ኢኻ። ከማኻ ዝበለሲ ፍሉይ ፍጥረት የለን። ክብሪ ንኣምላኽ ይኹን። ኣሜን። እንታይ ጁጅ ይብላ ኣላ? ፍሉይ ፍጥረት፣ ፍሉይ ፍጥረት። ኣሜን። ፍሉይ ፍጥረት። ክብሪ ንኣምላኽ ይኹን። ብዛዕባ ቃል ኣምላኽ ክንዛረብ ኢና። ካብ ሰሉስ፣ ጽባሕ ሰሉስ ፍሉይ ትምህርቲ ኣዳልየ ኣለኹ። ከምኡ ምስ በለኒ ጎይታ ክነግረኩም እየ። ኣሜን። ፍሉይ ትምህርቲ ኣዳልየ ኣለኹ። ንለውጢ፣ ንዕቤት ዝኸውን፣ ንምሕዳስ ዝኸውን፣ ኩላትኩም ውጹ ሕራይ። ጎይታ ዝሃበኒ ፍሉይ መልእኽቲ ኣሎ። ሶ ኣብኡ መጺኹም ክትልወጡ፣ ክትባረኹ ዕድመኩም በዛ ኣጋጣሚ። ክብሪ ንኣምላኽ ይኹን። ሎማዓንቲ ኸዓ ጎይታ ዝዛረበኒ ክዛረብ እየ። ኣሜን። ጎይታ ተዛረበኒ ክዛረብ እየ። ጎይታ ዝብለኒ ኸዓ ክብል እየ። ትቕየመለይ ዲኻ? ከይትቕየሙለይ ሕራይ። ኣሜን ዶ? ናይ ኣምላኽ ሰብ እስከ በል። ኣይንቕየመልካይን። በል እስከ በሉኒ። ያ። በል ተዛረብ በቃ። ክብሪ ንኣምላኽ ይኹን። ብዓርቢ እናጸለኹ ከለኹ ጎይታ ሓደ ነገር ዛሪብኒ። እንታይ ኢልኒ? ደቀይ ኢልኒ። እምነት ኣለዎም ኢልኒ። ምሽ? ደቀይ እንታይ ኣለዎም? እምነት ኣለዎም ኢልኒ። ሕጂ ግን ሎሚ ግን ትነግሮም ኢልኒ። ኣብ ልዕሊኦም ናይ እምነት ሓይሊ ክለቅቕ ኢልና። ኣሜን። ዓው ኢልካ ኣሜን በለኒ በጃኻ። ናይ እምነት ሓይሊ፣ ኣሜን። ናይ እምነት፣ the power of faith፣ ኣሜን። The power of faith። ማኪና ሪኢኹም ኣለኹም? ማኪና ብደገ ምስ ረኣኻያ ጽብቕቲ ገለ ኮይናሲ፣ እንድሕር ደኣ ሞተራ ጽቡቕ ደይኮነ፣ ጉልበት ሓይሊ የብላን፣ ምሽ? ሰብ ከኣ ኣማኒ ጥራሕ ኮይኑ፣ እንድሕር ሓይሊ ደይብሉ፣ ትርጉም የብሉን። ሎማዓንቲ ኣምላኽ ምስክረይ ብሓይሊ ትግለጽ ኢኻ ሎማዓንቲ። ዓው ኢልካ ኣሜን ተልካኒ ኣነ ድሕጉ፣ ኣሜን። ኣሜን እንዶ በል፣ እንታይ ኣለዎ ድዩ? ያ፣ ኣሜን። ምክንያቱ ሓይሊ ሎማዓንቲ ኣብ ልዕሌኻ ክግለጽ እዩ። ናይ እግዚኣብሔር ጉልበት ሎማዓንቲ ኣብ ልዕሌኻ ክግለጽ እዩ። ሎሚ ክትለወጥ ኢኻ፣ ካልእ ሰብ ክትከውን ኢኻ። ከም ዝሓለፈ ግዜ ኣይክትከውንን ኢኻ። ሓድሽ ክብሪ ሎማዓንቲ ኣብ ልዕሌኻ መጺኡ። ኣነ ከምኡ እየ ርእየ። The power of faith ኢልኒ፣ ብእንግሊሽ ይዛረብኒ፣ ኣነ ኣይፈልጥን። The power of faith። ናይ ሓይሊ እምነት ኣብኦም ክለቅቕ ኢልኒ። እንድሕር ደኣ ናይ ሓይሊ እምነት ኣባኻ መጺኡ፣ ነገራት እንዳናእሰካ እዩ ዝመጽእ። ነገራሲ እናደቐቕካ እዩ ዝመጽእ። ሎሚ ደጨንቐካ ዘሎ ነገር ሎሚ ኣምላኽ ምስክረይ ካባኻ ክኸይድ እዩ። ኣሜን። ናይ እምነት ሓይሊ ከምኡ እዩ ዝገብር። ኣሜን። ኣማኒ ይዛረብ ጥራሕ እዩ። ኣሜን ዶ? ኣማኒ እንታይ ገብር? እንታይ ገብር? ኣማኒ ኣመንኩ፣ ስለዚ ኸኣኒ ቃል ኣምላኽ ምሽ ኣሚን ይዛረብ። ሓይሊ እምነት ዘለዎ ግን ይገብር እዩ። ኣንታ ኣሜን፣ ኣሜን። ኣሜን፣ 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 ኣሜን። እንታይ ገብር ሓይሊ እምነት ዘለዎ? ይሰርሕ። ካብ ሎማዓንቲ ኣምላኽ ምስክረይ የሱስ ከም ዝብሎ ሓቂ ኣቦ ይገብር። እስኻ ወዲ መን ኢኻ? እስከ ከምኡ በል፣ ኣነ ንገብር እስከ በል። ኣቦይ ከኣ ይገብር። ካብ ሎማዓንቲ እስከ በል። ኣነ ይገብር፣ ኣቦይ ከኣ ይገብር። ኣምላኽ ምስክረይ ሎሚ ዝንበዩ ሰባት ክወጹ ካብ ጉባኤ እዚ። ብምንጋፍ ተቐቢሎም ዝወጹ ሰባት ኣብ ማእኸልና ኣለዉ። ብሓይሊ ክብሪ ኣምላኽ በዚ ጉባኤ እዚ ሎማዓንቲ ዝግለጹ ኣለዉ። ኣሜን። እግዚኣብሔር ኣብ ዘመናት ኩሉ ክሰርሕ ተኾይኑ ሓደ ሰብ እዩ ዘተስእ። ግብሪ ሓይሊ ዘለዎ፣ ኣሜን። ሓይሊ ግብሪ ዝኣምን ሰብ እዩ፣ ኣሜን። ዝኣምን ሰብ ይባረኽ እዩ። ሓይሊ ግብሪ፣ ሓይሊ እምነት ዘለዎ ግን እናሰርሐ እዩ ዝነብር። መዓልቲ ካብ መዓልቲ ሓድሽ ነገር እዩ ዝገብር። ኣንታ ሓድሽ ነገር ንምግባር ዝጸማእካ ሰብ ሎማዓንቲ መዓልትኻ እዩ። ብኣእዳውካ ሓድሽ ነገር ክኸውን፣ ብቓላትካ ሓድሽ ነገር ክኸውን፣ ብናብራኻ ሓድሽ ነገር ክኸውን፣ ሎማዓንቲ ትቕበሎ ሓይሊ ኣሎ ናይ እግዚኣብሔር። ኣምላኽ ምስክረይ ከም ዝርኢ ኣለኹ፣ ኣሜን። ላቫ ሻካታ ሳካሽ ኣላቦስ ካባኻ ካብ ቤትካ፣ ካብ ከባቢኻ 100 ሜትሮ ርሒቖም ዘለዉ ጠንቆልቲ ሎማዓንቲ ክናወጹ እዮም። ኣብ ልዕሌኻ ዘሎ ሓይሊ ክግለጽ፣ ኣሜን። ኣምላኽ ምስክረይ፣ እስኻ ኣብ ዝኣተኻዮ ሎማዓንቲ ፍትሒ ክኸውን እዩ። ናብ ሕክምና ወንጌል ክሰብኽ ክትከይድ ኢኻ፣ ኣብኡ ሕሙማት ክትንስኡ እዮም። ኣብ ከባቢኻ ዘለዉ ሽጉራት ሎማዓንቲ ብኣኻ ክእለዩ እዮም። ምኽንያቱ ናይ እምነት ሓይሊ ከምኡ እዩ ዝገብር። ሱቕ ኣየብለካን፣ ሱቕ ክትብል ኣይገብረካን። ምኽንያቱ እቲ ሓይሊ ባዕሉ ይንቀሳቐስ፣ እቲ ሓይሊ ባዕሉ ይሰርሕ፣ እቲ ሓይሊ ባዕሉ ይገብር። ኣሜን ዶ? ስለዚ ሓይሊ ዘለዎ ትፈልጡ ዲኹም? ማራካሳካሽ ሪካላቦስ። ሓይሊ ብመሰረቱ ሓይሊ ኣትራክሽን ኣለዎ፣ ምሽ ሓቀይ? ሰሓብነት ኣለዎ፣ ከኣልነት ኣለዎ። ሓይሊ ተልካሲ ዝኾነ ነገር መግለጺ ኣለዎ። ኣሜን ዶ? ስለዚ እቲ ማእለያ ዘይብሉ ሓይሊ ኣምላኽ ኣባና ኣብ ኣቕሓ መሬት ኣንበሮ ምሽ ኢሉ፣ እዚ ሓይሊ እዚ እንድሕር ደኣ ግለጽ ኮይኑ መጀመርታ እምነት እዩ ዝግለጽ። እምነት ምስ ተገልጸ ከኣ ኣብቲ እምነት ከኣ ሓይሊ ይኣቱ ማለት እዩ። ስለዚ እንድሕር ሓይሊ ኣትዩ ኣምላኽ ምስክረይ ሱቕ ክትብል ኣይገብረልካን እዩ። ሱቕ ክብል ደለኹሞ ሱቕ ምባል ከለኒ ዝብል ጽሑፍ ኣሎ ዶ? ኤርምያስ ኣለኹም ብዙሕ ገምሽ ሱቕ ክብል ደለ ኣይዛረብን የለሲ ኣብ ውሽጢ ግን ተሓቲሙስ ከም ምንታይ ከም ዝፍንዳዕ ነገር ኮይኑስ ኣዛረበኒ ኢሉ። ዋይ እንታይ ጸገም ተልካ ናይ እግዚኣብሔር ሓይሊ ኣብኡ ስለ ዝኣተወ እዩ። ሎሚ ወንጌል ክሰብክ ደሊኻ ኣለኻ፣ ናይ እግዚኣብሔር ሓይሊ ሎማዓንቲ ትቅበል ኢኻ። ሎሚ ክትዓይ ደሊኻ ኣለኻ፣ ናይ እግዚኣብሔር ክብሪ ኣብ ልዕሌኻ ክመጽእ እዩ። ሎሚ ክግለጽ ኣለካ ናይ እግዚኣብሔር ሓይሊ። ምኽንያቱ ሎማዓንቲ ነግረካ ኣለኹ፣ ኣነ ክዛረብ ከለኹ ቃል ኣምላኽ ፈትሸ ኮንኩ ንምህረካ። እግዚኣብሔር ኣምላኽ ዝበለኒ እየ ዝዛረብ። ኣሜን። ስለዚ ሎማዓንቲ ደቀይ ብሓይሊ ክገልጾም ኢልና። ኣሜን። ኣንታ ኣሜን እንደበል። ሎሚ ሲ ዝሰኣንካዮ ነገር ብሰንኪ ድኻምካ ካብ ሎማዓንቲ ክልወጥ እዩ። ኣነስ ድኹም እየ ስጋብ ትብል ናይ እግዚኣብሔር ሓይሊ ሎማዓንቲ ኣብ ልዕሌኻ ክመጽእ እዩ። ናይ እግዚኣብሔር ክብሪ ሎማዓንቲ ኣብ ልዕሌኻ ክመጽእ እዩ። ስለዚ እግዚኣብሔር ናይ እምነት ሓይሊ ኣብ ደቀይ ከውርድ የልና። ኣሜን። እምነትካ ብሓይሊ ሎማዓንቲ ክስነይ። ኣሜን። ሃሌሉያ። That's why ኢኹም ኢለካ። ኣሜን። መንግስታት ክትምንቁስን ክተክልን እግዚኣብሔር ሎማዓንቲ ክገብረካ እዩ። መንግስታት ክተክልን ክትቆምን። ኣሜን። ምክንያቱ ንኤርምያስ ኢኹም ሓቂ ኢልዎ፣ ጽቡቕ ረኣኻ ኢልዎ። መንግስታት ክተክልን ክትምንቁስን ንቃለይ ከዓኒ ክተበህሉን ከም ዝፍጸም ክገብሮ እየ። መንግስታት ክትገብር ሻካታካስ። ኣምላኽ ምስክረ ሎማዓንቲ ዝምንቆስ ክትምንቁሰ ኢኻ። ኣሜን። ዝምንቆስ ክትምንቁሰ ኢኻ። ዝትከል ከኣ ክትተኽሎ ኢኻ። ናይ እግዚኣብሔር ሓይሊ ከምኡ እዩ ዝገብር። ኣሜን ዶ? ዝትከል ይትከል፣ ዝምንቆስ ከኣ ይምንቆስ። ኣነ እስከ በል እንዳሃለኹ ከለኹ ንቤት ኣምላኽ ዘላግጽ ደው ኣይክብልን እስከ በል። ካብ ሎማዓንቲ እስከ በል። ከም ዝሓለፈ ግዜ ኣይክኸውን ይበል። ሎሚ እስከ በል። ብሓይሊ መጽእ ኣለኹ እስከ በላ። ዓለም እስከ በላ። ብሓይሊ መጽእ ከለኹ እስከ በላ። ብሓይሊ መጽእ ኣለኹ እስከ በል። ኣንታ ሰብ ሎማዓንቲ ብሓይሊ ተመጺኻ ብዙሓት ሰባት ብኣኻ ክፍትሑ እዮም ሎማዓንቲ። ብዙሓት ሰባት ሎማዓንቲ ኣዒንቶም ክኽፈት እዩ። ብዙሓት ሰባት ሎማዓንቲ ደው ምባል ክኾነሎም እዩ። ብዙሓት ሰባት ሎማዓንቲ ናብ መንግስቲ ኣምላኽ ክፈልሱ እዮም። ክነግረካ እየ ሎማዓንቲ ክብሪ ንኣምላኽ። ኣሜን። ናካሳካሽ። ከምኡ ኢላ ናይ ኣምላኽ ሰብ ምሽ ፈኪረ ኢላ ሓቂ ኢላ። ሎማዓንቲ ክንፍክር ኢና። ኣሜን። ኩላትካ ካብ ዘለኻ ሓፍ በል ብእግርኻ እሞ። ሓንቲ ደቂቕ፣ ሓንቲ ሰከንድ። ኣሜን። ኩላትና። ማሻካቶ ሮቦስያ። ሎሚ እስከ በል። ናይ እምነት ሓይሊ ኣብ ልዕለይ መጺኡ ኣሎ። ሲኦል ካብ ሎማዓንቲ ኣይንቀሳቐስን እዩ። ደጌታቱ ዓጽየ ኣለኹ። ኣጋንንቲ ኣነ እንዳሃለኹ ኣይንቀሳቐሱን እዮም። ምኽንያቱ እቲ ማእለያ ዘይብሉ ሓይሊ ኣምላኽ ኣብ ልዕለይ ኣሎ። ወይለኻ ሰይጣን፣ ወይለኻ ኣጋንንቲ፣ ወይለኻ መናፍስቲ። ኣነ ካብ ሎማዓንቲ ከምቲ ዝሓለፈ ኣይኮንኩን። ብናይ እምነት ሓይሊ ሎማዓንቲ መሊኤ ኣለኹ። ኣሜን። ደው ኢልካ ከለኻ ክንበየልካ እየ። ደው ኢልካ ከለኻ ክንበየልካ እየ። 10 ዓመት፣ 4 ዓመት፣ 5 ዓመት፣ 5 መዓልቲ፣ 5 ወርሒ ዝገበረ ጉዳይካ ተዓጸወ ሎማዓንቲ ተኸፊቱ። ምኽንያቱ ናይ እምነት ሓይሊ ይኸፍት እዩ። ኣሜን ዶ? ናይ እምነት ሓይሊ ይኸፍት እዩ። ናይ እምነት ሓይሊ ይኸፍት እዩ። ዝተዓጸወ ደገ ሎማዓንቲ ብሓይሊ ክኽፈት እዩ። እግዚኣብሔር ሎማዓንቲ ከምኡ ኣሎ። ኣሜን። ናይ እምነት ሓይሊ ሎማዓንቲ ዓጸወ ደገ ሎማዓንቲ። ኤይ! ኣሜን። ኮፍ ንበል። ክብሪ ንኣምላኽ ይኹን። ማካሻካቶ ኣፕሮንቶ ቪና ማሳ። I receive እስከ በለኒ። ማራኮ ሾሪቫ ፕሮሶ ቪና ማካንታ ኣራቫህታላያ ኦራቫንቶ ሶቪ ኢካንታ ሳሻላቦ። ናይ እግዚኣብሔር መንፈስ ብሓይሊ ኣብዚ ጉባኤ እዩ ዘሎ። በቃ ተወዲኡ። ኣሜን። ሎሚ ምፍታሕ ክኸውን። ኣሜን። ሎሚ ተኣምራት ክኸውን። የሱስ ጎይታ እዩ። ክብሪ ንኣምላኽ ይኹን። ብዛዕባ እምነት ክዛረብ እየ። ኣሜን። ብዛዕባ እምነት፣ ሓይሊ እምነት በኢየሱስ ስም ክዛረብ ከለኹ ከምቲ ጎይታ ዘርኣየኒ ገይረ እየ ክዛረብ። ኣሜን። ኣብ ዕብራውያን 11:1 ከምዚ ይብል ኣሎ። እምነት ማለት ሓቂ ኣሎ። እምነት ማለት ኢሉ ጅምር። እቲ ዲፋይን ክዛረብ ከሎ እምነት ግና ነቲ ተስፋ ዝገበርካ ርግጽ ምግባር፣ ናይቲ ዘይረአ ከዓኒ ምርዳእ እዩ። ርግጽ ምግባርን ምርዳእን እዩ። ሓዙ ንሕራይ ኣምላኽ ምስክረይ ሎማዓንቲ ኣብ ዘረባ እዩ ዘሎ ሎማዓንቲ ሕቶ መልሲ። ኣሜን ዶ? እንዳተዛረብኩ ከለኹስ ሕቶ ክምለስ እዩ። እንዳተዛረብኩ ከለኹ፣ እንዳተዛረብኩ ከለኹስ ጉዳያት ክልወጥ እዩ። እንዳተዛረብኩ ከለኹስ ነገራት ክስተኻኸል እዩ። ኣንታ እንታይ ኢኻ ትብል ዘለኻ? እንታይ ኢኻ ትብል ዘለኻ? ኣነ እዛረበካ ኣለኹ ብመንፈስ መሊአ። ኣሜን ዶ? ሎማዓንቲ እንዳተዛረብኩ ከለኹ ጉዳያት ክልወጥ እዩ። እንዳተዛረብኩ ከለኹ ሎማዓንቲ ነገራት ክስተኻኸል። ኣሜን። ርግጽ ምግባርን ምርዳእን እዩ። ርግጽ ምግባርን ምርዳእን እዩ። ስለዚ ጽቡቕ ኢኹም ስምዑኒ፣ ሕራይ። ምክንያቱ ደስ ክብለና እዩ፣ ጽቡቕ ኢኹም ስምዑኒ። እናሰማዕኹም ከለኹም ኣምላኽ መንፈስ ኣብ ውሽጦም ክእትው እዩ። ኣሜን። ሕጂ ርግጽ ምግባርን ምርዳእን እዩ፣ ምሽ? ሕጂ ርግጽ ምግባር መሓዝ ማለት ሓቂ፣ ምሽ? ርግጽ ምግባር መሓዝ። እዚኣ ሲ ርግጽ ገይረያ፣ ሒዘያ ኣለኹ። ኣይሓዝካያ ትብለኒ ዲኻ? ሒዘያ ኣለኹ ዶ እዚኣ? እወ እስከ በለኒ። እዚኣ እንታይ ገይረያ ኣለኹ? ሒዝካያ እስከ በለኒ። እዚኣ እየ ሒዘያ ኣለኹ። ርግጽ ገይረያ ኣለኹ ማለት እዩ። ምርዳእ ግን ቅድሚ መሓዘይ ከም ድሕዛሲ ይርዳእ። ቅድሚ መሓዘይ ነዚኣሲ እንታይ ገብራ? ከም ድሕዛሲ ይርዳእ። ሶ ንዓና ኣምላኽ ሰብ ስምዓኒ፣ ጽቡቕ ኢልካ ሎማዓንቲ ፈውስኻ ኢኻ ሎማዓንቲ ትቅበል። ኣሜን። ንዕ መዛምራን ጽቡቕ ኢልኩም ረኣዩ ንሕራይ። መን ኣላ ኣብቲ? ኣብቲ መን ኣላ? መን ኣላ ሽማ? ኣጆኺ፣ ቅሳነት ኣብትላ እስከ በልዮ። ኮም በልዮ፣ ቅሳነት ኣብትላ በልዮ። እንታይ ኢላ ትብላ? ቅሳነት ኣብትላ ሓቢራቶ ደላ ምሽ? ሓቢራቶ ኣላ። ሕጂ ቅሳነት ኣብኡላ የላ ርግጽ ገብር ኮይኑ ክርእያ ክኽእል ኣሎ። ኣሜን ዶ? ብምስማዕ ጥራሕሲ ዝረጋገጽ ነገር የለን። ብምርኣይ እዩ ዝኸውን። ሕጂ ከይዱ ሽዑ መጺኡ ኣውጽእ ንሕዳን። ቅሳነት ኣብዚ ከም ዘላ ክመጽእ ኣለዎ ምሽ? ሰላም ብላ ሓቀይ ደ? ጨቢጥዋ ዶ? ሽዑ እንታይ ይብላ? መን ኢኺ እስኺ ይብላ። መን ትብልዮ? ጨቢጥዎ ኣሎ። እንታይ ገይሩ ሕጂ? ኣረጋጊጹሎ ማለት እዩ። ኣይተረዳእካን ዘሎ። ኮፍ በሉ፣ ክብሪ ንኣምላኽ፣ ኮፍ በሉ። ነቲ ዝሰማዕካዮሲ፣ ነቲ ዝሰማዕካዮሲ፣ ነቲ ተረዳእካዮሲ ርግጽ ክትገብሮ ትክእል ኣለካ። እምነት ማለት እዚ ማለት እዩ። ኣሜን ዶ? ብዙሓት ሰባት ሰሚዕኹም ኣለኹም፣ ርግጽ ግን ኣይገበርኩሞን ዘለኹም። ሰሚዕኹም ኣብ እዝንኹምስ መጺኡ ኣሎ፣ ትንቢት መጺኡ ኣሎ፣ ቃል ኣምላኽ ሰሚዕኹም ኣለኹም። ነቲ ዝሰማዕኩሞ ግን ርግጽ ክትገብሮሲ ገለ ነገር ሸፊኑ ኣሎ፣ ገለ ነገር ከልኪሉ ኣሎ። ነቲ ዝኸልከል ነገር ሓሊፍካሲ ናብቲ ጉዳይካ ምስ ኣተኻ ርግጽ ጌርካዮ ኣለኻ ማለት እዩ። እቲ ምርዳእ ነገርሲ ርግጽ። That's why ሃዋርያ ጳውሎስ ንሰብ ዕብራውያን ክዛረብ ከሎስ ርግጽን ምርዳእ እንድብልሲ እምነት ኣብዚ ዝግለጽ ብሎ ኣሎ። ነቲ ተረዳእካዮሲ ርግጽ ክትገብሮ ትክእል ኣለካ። ኣሜን ኣይሰምዕኹን። ኣሜን ኣይሰምዕኹን። ነቲ ተረዳእካዮሲ ርግጽ ክትገብሮ ትክእል ኣለካ። ስለዚ ሓደ ነገር ተረዲእካ ኣሎ። እንታይ ተረዲእካ ኣሎ? እግዚኣብሔር ከም ዝኽእል፣ እግዚኣብሔር ከም ዝፍውስ፣ እግዚኣብሔር ከም ዝባርኽ። እንታይ ተሪፍካ ኣሎ? ርግጽ ምግባር። ኣንታ ዓብዪ ኣሜን በለ ሎማዓንቲ። ሎሚ እናሰማዕኻኒ ከለኻ ጉዳይካ ሎማዓንቲ ክፍታሕ ኢለካ ኣለኹ። ኣሜን። ቢኮዝ እንታይ መሲልካ? እትሰማዕኻዮ ነገር፣ እትሰማዕኻዮ ነገር ተረዲእካዮ ኣለኻ። እንታይ ተረዲእካ ኣለኻ? እግዚኣብሔር ኦልማይቲ ኣምላኽ ምዃኑ፣ እግዚኣብሔር ከም ዝኽእል፣ እግዚኣብሔር ዓቢ ምዃኑ ርዱእ ኢኻ። ተሪፍካ ዘሎ ርግጽ ምግባር እዩ ሕጂ። ምሓዝ እዩ፣ ካች ምግባር እዩ፣ ናትካ ነገር ምግባር እዩ፣ ናትካ ምውናን እዩ። ክትውኖ ተኾንካ ክትሕዞ ኣለካ። ሻታካ። ስለዚ እግዚኣብሔር ይገብር ድዩ ወይ ይገብር? ይገብር ተኾይኑ ነቲ ዝበሎ ርግጽ ክገብሮ ክኽእል ኣለዎ ኣብ ህይወትካ። እንታይ ኢላ ኣንተ ወይ ኣነ ምስክር እየ፣ ሓቂ ኢላ? ምስክር ናይ መን? ናይ እግዚኣብሔር። ስለዚ ኣምላኽ ጸጋ ኢልኩምስ ክትፍክሩ ትኽእሉ ኢኹም፣ ሓቂ ኢላ? እንታይ ስለ ዝገበረት እያ? ርግጽ ስለ ዝገበረት እያ። ነቲ ረድኦትሲ፣ ነቲ ኣነ ምሽ ትንቢት ሂበያ፣ ነቲ ትንቢት ዝሃብኩዋሲ፣ እንታይ ኣብ መጀመርታ እንታይ ገይራቶ ነይራ? ምርዳእ ገይራቶ፣ ተረዲኣቶ። ምስ ተረድኣቶ፣ ናብ ባይታ ክመጽእ ርግጽ ክኸውን ተኾይኑ ግን ክጽልይ ኣለዋ። ምስ ሓዘቶ ሽዑ መጺኣ ትምስክር። እግዚኣብሔር ነቲ ረድኦኾ ርግጽ ገይረዮ። ያ ሻካ። ኣብዚ ጉባኤ ሰብ ኣሎ ድዩ ሎማዓንቲ? ኣብዚ ጉባኤ ሰብ ኣሎ? ኣብ ቅድሜኻ ካናዳ እንድሕር ኣላ ኮይና፣ ኣብ ቅድሜኻ ኣሜሪካ ተላ፣ ኣብ ቅድሜኻ ፈውሲ ተሎ፣ ኣብ ቅድሜኻ በረኸት ተሎ፣ ኣብ ቅድሜኻ ቅብኣት ተሎ፣ ከም ዘሎ ፈሊጥካ ኣለኻ። ከም ዘሎ ፈሊጥካ ኣለኻ። ነዚ ፈለጥካዮ ክትሕዞ ኣለካ። ክትሕዞ ኣለካ። ስለዚ ንኸይትሕዞ ኣብ መንጎ ነቲ ዝተባሃለካ ንኸይትሪኦ ዝዓጹ ነገር ኣሎ፣ ዝዓግት ነገር ኣሎ፣ ዝኽልክል ነገር ኣሎ። ንዕኡ ዘሊልካ ኢኻ እንታይ ትገብር? ነቲ ተባሃለካ ትሕዞ። ሃይ ሻካታ ያላቦ ሪካላቦ ሳሻካስ። ስለዚ ሰይጣን ኩሉ ግዜ ኣብ ልብኻ እንዳተወላወልካ ኣምላኽ የለን ምእንታን ክትብል ነቲ ተባሃለካ እንታይ ገብር? ተስፋ ከም ትቆርጽ ይገብረካ። ኣበይ ደኣ ኣሎ ይብለካ፣ መዓዝ ደኣ እዩ ይብለካ፣ ከመይ ገይሩ ደኣ ይብለካ። ኣብ ኣእምሮኻ ግን ምርዳእ ኣለካ እግዚኣብሔር ከም ዝኽእል። ኣነ እስከ በል ሎማዓንቲ ታረኛ እየ እስከ በል። ታራ ኣሎ፣ መስርዕ ኣሎ። ኣሜን። መስርዕ ኣሎ፣ ታራ ኣሎ። ኣሜን ዶ? መስርዕ ኣሎ፣ ታራ ኸ ኣሎ። ስለዚ ሓንቲ መዓልቲ ንኣብርሃም እንታይ ኢልዎ? ኣብ ቅድመይ ተመላለስ። ብዛዕባ ምንታይ? ብዛዕባ ምንታይ እታ ፍጹምነት? ኣብርሃም እሞ ጻድቕ እዩ። ፍጹም ማለት እኮ ቅኑዕ ማለት እዩ። ቅኑዕ ማለት ከዓ ጻድቕ ማለት እዩ። ግን ኣብ ቅድመይ ተመላለስ፣ ፍጹም ከዓ ኩን ነተባህለካ ቃል ሓንቲ መዓልቲ ኣብ ኢድካ ትሕዞ ኢኻ። ሻካታ ማራጋስ ነተባሃልከ ቃል ሓንቲ መዓልቲ ብኢድኪ ክትሕዞ ኢኺ። ስለዚ ኣብ መንጎ ኣብርሃምን ኣብ መንጎ እግዚኣብሔርን ሓደ ተስፋ ምቑራጽ ዝበሃል መስርሕ ነይሩ። ተስፋ ክቑርጽ ዘደሊ መስርሕ ነይሩ። ስምዓኒ ሎማዓንቲ፣ ሎሚ ኣምላኽ ምስክረይ፣ ብዘይ ትንቢት ሎማዓንቲ እግዚኣብሔር ኣብ ህይወትካ ክሰርሕ እዩ። እዚ ቃል እዚ ሎማዓንቲ 100 ኮይኑ ኣብ ህይወትካ ክፈሪ እዩ። ታሪኽ ሎማዓንቲ ክሰርሕ ኢኻ። ነገራት ሎማዓንቲ ኣምላኽ ምስክረይ ሎማዓንቲ ናይ ምልዋጥ መዓልቲ እዩ። እግዚኣብሔር ከምኡ ኢልና ኣሜን። ዝደኸምካ ሰብ፣ ተሓለልካ ሰብ፣ ዓቕልኻ ዝጸበካ ሰብ ሎማዓንቲ ናይ መሓዝ ግዜ እዩ። ሎማዓንቲ ኣይክትገድፍን ኢኻ። ተባሃለካ ሎማዓንቲ ሒዝካ ኢኻ ክትወጽእ። እቲ ዘበናት ዝጸበኻ ነገር ሎማዓንቲ ኣብ ኢድካ ሒዝካ ኢኻ ክትከይድ። I prophesy። እዚ ከቢድ እዩ። እዚ ኣይከኣልን እዩ። እዚ ልዕሊ ዓቕመይ እዩ። ፈቲነ እኮ እየ ብዙሕ ግዜ። ኣቢኒ ዝበልካዮ ነገር ሎማዓንቲ ሒዝካዮ ክትከይድ ኢኻ። ኣብ ኢድኪ ሒዝካዮ ሎማዓንቲ ትወጺ ኢኺ። ኣምላኽ ምስክረይ ሎማዓንቲ ናይ መሓዝ መዓልቲ ይብለካ ኣለኹ። ሃዋርያ ጳውሎስ ሳድፋይን ከምኣ ገይሩ ኣረዲእዎም። ነቲ ዝተረዳእካዮሲ ርግጽ ምግባር። ስለዚ ኣብርሃም ኣብ ቅድሚ እግዚኣብሔር ይመላለስ ፍጹም ከኣ ይኸውን። ኣብ 22 ጥቕሲ 1 ግን ሓደ ነገር ኮይኑ ኣሎ፣ እዚ ስምዓና ሕጂ። ማይ ጋድ፣ ማይ ጋድ፣ ሺካታካስ። ክቡርና ሎማዓንቲ ክንድርበና፣ ኣሜን። ካብ ኣምላኽ ዝኸብር ነገር የለን። ምሉእነት ናይ እግዚኣብሔር ኣብ ህይወትና ክመጽእ ድሕር ኮይኑ፣ እቲ ንሕና ንምክሖ ነገር ክንጉሕፎ ክንክእል ኣለና። ትኣምን ዲኻ? ሎሚ ዘለካ ነገር ንኣምላኽ ብቑዕ ኣይኮነን። ካብኡ ዝበልጽ ነገር ኣሎ። ስለዚ እግዚኣብሔር ኮኒ ናብ ዝበልጽ ነገር ክእቶካ ተኾይኑ፣ ናትካ ብሉጽ ነገር ክትጉሕፎ ኣለካ መጀመርታ። ኣሜን ዶ? ነቲ ጎንኻ ደሎ ብሉጽካ ደርቢ በሎ። ጽቡቅካ ደርቢ በሎ። ምክንያቱ ዝበልጽ ነገር ኣሎ በሎ። እግዚኣብሔር በሎ። ዝበልጽ ነገር ኣዳልልካ ኣሎ። ሎማዓንቲ ንዑ ሒዝካ ኢኻ ትወጽእ እስከ በሎ። ዓው ኢልካ ኣሜን ተበልካ ኣይትኸፍልን ኢኻ። እንድሕር ደኸፍል ኣሎ ኮይኑ ድሓር ትብሉኒ ኢኹም ኣሜን። ብኣሜን ደኸፍል ተሎ ኮይኑ ድሓር ክንዛረቦ ኢልና ኣሜን ዶ? ስለዚ እዚ ኩሉ ፍጹም ኮይኑ ተመላሊሱ ኣብ 22 እግዚኣብሔር ይብል ንኣብርሃም እንታይ ግበሮ? ደሓዝካዮ ነገርሲ ኣጽኒዕካ ሒዝካ ኣላ ዲኻ ሒዝካን እግዚኣብሔር ሲ ምሳኻ መጽ ያካሻካ ኣያያያያያያ። ኣይ ናይ ኣምላኽ ሰብ ኣነ እኮ መከራ በዚሕኒ፣ ጭንቀት በዚሕኒ፣ ኣነ እኮ ከምዚ ኮይነ። ካብዛ 22 ደላሲ ዝበዝሕ መከራስ የብልካን። ካብዛ ጥቕሲ 22 ደላሲ ትኸፍል መከራስ በፂሕካ ኣይፈልጥን እዩ። ብኽንደይ መከራ፣ ብኽንደይ ጭንቅኝ፣ ብኽንደይ ፀበባ ዝረኸቦ ሳጊሮ መኺርዎ። መኾርያት መኮሮ መኾርያት ትብላ ናይ እንግሊዝ መስለኒ። እንታይ ኢልዎ? ነቲ ትፈትዎ ሓደ ወድኻሲ እንታይ ግበረለ? እንታይ ማለት እዩ? እንታይ ማለት መስሊካ? ክነግረካ ኣሜን። ሓዘኒ ክነግረካ የሱስ ጎይታ እዩ። እግዚኣብሔር ናይ ሞት ኣምላኽ ኣይኮነን። እግዚኣብሔር ናይ ብሌሲንግ ኣምላኽ እዩ። ንዝሃበ እንታይ ንዝሃቦ ኣይጠዓሰሉን እዩ። ድላይካ ግበሮ ኣይጠዓሰሉን። ኣሜን። ግን ንኣብርሃም ልዕሊ ይስሐቅ ፈትዎ ነይሩ። ንኣብርሃም ሲ ልዕሊ ይስሐቅ ኪዳን ነይርዎ ኖ። ይስሐቅ ከዓኒ ኣብርሃም ከዓኒ ብናይ ይስሐቅ ምውላዱ ሲ ልቡ ተኸፊሉ። ዝኸፍል ነገር ንእምነትካ ሓይሊ ዝኸልእ ነገር ሎማዓንቲ ይጓሓፍ። ኣየድለየካን ይብለካ ኣለኹ። ኣሜን። ኣየድለየካን። ልብኻ ዝኸፍል ልብኻ ዝመቅል ነገር ሎማዓንቲ ክለዓል ጥራሕ እዩ ዘሎ። ኣብርሃም ሲ ኣብቲ እዋንቲ ልቡ እዩ ተኸፊሉ፣ ሓይሉ ተበሊዑ። ምክንያቱ ንወዱ ከፃውት፣ ንወዱ ክሰራስር፣ ምስ ወዱ ኣብኡ ከለኻ እናተረደእካ ከሎ ሎማዓንቲ ትፈልዮ ኣለኹ። ኣሜን። ልዕሊ ኣምላክ ክፍቀር ዘለዎ ሲ ማንም የለን። ሎማዓንቲ ናይ እምነት ሓይሊ ክብል ከለኹ እቲ ሓይሊ ብምልኣት ንኣምላክ ከተፍቅር ገብረካ እዩ። ሎማዓንቲ ማንም ማንም ኣብ ልብኻ ኣትዩ ልብኻ ሲ ብምልኣት ክገዝኦ ዘለዎ ሲ ናይ እግዚኣብሔር ፍቅሪ ጥራሕ ክኸውን ዘለዎ። That's why እኮ the power of faith ክብል ከለኹ ምሉእነትን ሓይሊ ዘለዎ እምነትን ንኣምላኽ ጥራሕ ክትግዛእ እዩ ዝገብረካ። ዓው ኢልካ እንዳ ኣሜን በል በጃኻ። ምሉእነትን ሓይሊ ዘለዎ እምነትን ብምሉእነትካ ንኣምላኽ ክትግዛእ እዩ ዝገብረካ። ስለዚ ኣብርሃም ፓወር ኦፍ ዝኾነ ፌዝ ነይርዎ። ድሕሪ ይስሐቅ ምውላዱ ግን ክከፋፈል ጀሚሩ ልቡ። ማይ ጋድ። ስለዚ ኢልዎ ከይድካ ንመን ስፔሲፊክ ወይ ንፅርቲ ኣያያያ ክነግረካ ሓንቲ ነገር ኣሜን። ንወድኻ ሰውአለይ ትብሎ ነይሩ። ሰምዕ ኣለኻ ዲኻ? ንወድኻ ሰውኣየ ትብሎ ንእስማኤል ሒዝዎም ጎየ ነይሩ። ኣለኻ ዶ? ሰውአለይ ኢልዎ ነይሩ። ተወስ ንመን ሒዞም ኸደ? ንእስማኤል። እግዚኣብሔር ንእስማኤል ጉዳይ የብሉን። ኣንታ ስማዕኒ ኣለኻ ዲኻ? እግዚኣብሔር ጉዳዩ ምሳኺ እዩ። እግዚኣብሔር ጉዳዩ ምሳኻ እዩ። እግዚኣብሔር ጉዳዩ ምሳኻ እዩ። ኣሜን ዶ? እንታይ ኢልዎ? ብንጹር ነቲ ትፈትዎ ሓደ ወድኻ። ኣንታ ዓው ኢልካ ኣሜን በለኒ። ኣንታ ዓው ኢልካ ኣሜን በለኒ። ሎሚ ብሉጽ መንፈስ ተመሊእካ ኢኻ ክትከይድ። ሎሚ ሓይሊ መሊእካ ኢኻ ክትከይድ። ሎሚ ናይ እግዚኣብሔር ክብሪ መሊእካ ኢኻ ክትወጽእ። ታራ ዝበሃል ሰብ የለን። ኣነ እኳ ኖ ኖ ኖ ኖ ኖ ሎማዓንቲ ኖ ኖ ኖ ኖ ኖ ኖ። ስለዚ ሰውአለይ ይበል ትኸውን ንእስማኤል ኣይመማ ወላ ሓንቲ ሒዝዎ ዳጉየ ከማን እንታይ ኢልዎ ንጹር ነቲ ትፈትዎ ሓደ ወድኻ። እንዳተዛረብኩ ከለኹ እንዳተዛረብኩ ከለኹ ኣሜን። ሓደ ነገር ክነግረኩም እንዳተዛረብኩ ከለኹ ሎሚ ዝጓሓፍ ጓሓፉ ካብ ልብኻ ኣሜን። ዝድርበይ ሎማዓንቲ ደርብዮ። በቃ ትፈትዎ ነገር ንኣምላኽ ካብ ኣምላኽ ዘርሕቐካ፣ ትፈትዎ ነገር ንኣምላኽ ዘየኽብር ነገር፣ ትፈትዎ ነገር ግን ካብ ኣምላኽ ከርሕቐካ ዘሊ ነገር ኣንታ ሰብ ሎማዓንቲ ደርብዮ ይብለካ ኣለኹ። በቃ ካብ ኣምላኽ ክፈልይ ዘሊ፣ ካብ ኣምላኽ ከርሕቕ ዘሊ፣ ንኣምላኽ ሲ ቀዳማይ ንክትገብሮ ዝቃለስ ነገር ሎማዓንቲ ጓሓፎ፣ ሎማዓንቲ ጓሓፉ ጓሓፉ ያ ኢልዎ። ትፈትዎ ወድኻ ሓደ ንመን ማለት እዩ? ንኢሳቅ። ዋዕ ኢሳቅ ዳ ባዕልኻ ደ ኾንካ ሂብካኒ፣ ባዕልኻ ደ ኾንካ ብተስፋ ሂብካኒ ኢልካኒ እኮ ነርካ። እወ ኢለካ ነይረ። ሄድካ ሰዋዮ ኣበይ? የሱስ ክርስቶስ ጎይታ እዩ። ክንጭቡጥ ኢና ሎማዓንቲ፣ ክንጭቡጥ ኢና። ናብ ሞርያ ኸይድ ኢልዎ። ናብ ሞርያ ኸይድ። እወ ዋዕ ሽዑ እንታይ መፂዎ ምስሊካ? ከተንበለኻ ናይ ኣምላኽ ሰብ እንታይ መፂዎ ሽዑ? ኣብ ሞርያ ኸይደ ምስሊካ። ከተንበለኻ ናይ ኣምላኽ ሰብ እንታይ መፂዎ ሽዑ? ኣብ ሞርያ ኸይደ፣ ኣብ ሞርያ ኸይደ ከዓኒ እንታይ ገብረ? ክስውኦ እየ። ኣብ ሞርያ ኸይደ ተገብረ ክስውኦ እየ። እግዚኣብሔር በለ፣ እግዚኣብሔር በለ ኮነ ድማ። ሓቀኒ እግዚኣብሔር በለ ኮነ ድማ። ስለዚ እንድሕር እግዚኣብሔር ኢሉ ክኸውን ጥራሕ ኣይደሎ። ናብ ጎቦ ሞርያ ኸይድካ ንመን ንምቕታል? ንኢሳቅ ምስዋዕ ዘድለየካ መሳርሒ ሒዝካ ናብ ጎቦ ምኻድ ጥራሕ እዩ ዘድሊ ማለት እዩ። ኣብ ኣእምሩ ግን ሓደ ነገር ክንመፀ ሃዋርያ ጳውሎስ ተዛሪቡ ኣሎ። ኣብ ዕብራውያን 11:17 በለይ። ዕብራውያን 11:17፣ 18። ዕብራውያን 11። ዕብራውያን 11:17፣ 18። ኣብርሃም ምስ ተፈተነ ብእምነት ንይስሐቅ ሰውኦ። እቲ ተስፋ እተቐበለ ነቲ ብይስሐቅ ዘርኢ ጽውዓልካ ጽውዓልካ እዩ ተባሂሉሉ ዝነበረ ሓደ ወዱ ወፈዮ። 19። ኣምላኽ ካብ ምዉታት ድማ ከተንስኦ ከም ዝከኣሎ ሓሲቡ፣ ካብኡ እውን ብምሳሌ መሊሱ ረኸቦ። ኣሜን። ክስውኦ ከይከኣሎ ሲ እግዚኣብሔር ኣምላኽ፣ ኣምላኽ ምዉታንን ኣምላኽ ህያዋንን ምዃኑ ተረዲኡ ሒዝዎ ኸይዱ። ይስሐቅ እንድሕር ተሰዊኡ እግዚኣብሔር ካብ ምዉታት ከም ዘተስኦ ሲ ይፈልጥ እዩ። ኣታ፣ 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 ኣለኻ ዲኻ ሎማዓንቲ? ዝሓዝካዮ ነገር ካብ ኢድካ ዝወስደ የለን። እንድሕር ደኣ ተወሲዱ እግዚኣብሔር ከም ብሓድሽ ክመልሶ እዩ። ኣንታ ገለ ሰብ ዓቕልኻ ዝጸበካ ሎማዓንቲ ናይ ምምላስ መዓልቲ እዩ። ምርኮኻ ሎማዓንቲ ክምለስ እዩ። ኣብርሃም ሲ ንይስሐቅ ሒዙ ናብ ሞርያ ከይዱ ክስውኦ ከሎ፣ ወላ ተሰውኦ ሲ ከም ብሓድሽ ይስሐቅ ከም ዝትስእ ሲ እንታይ ገብር ይኣምን ነይሩ እዩ። ያናካስ እግዚኣብሔር ሲ ሓጎስ ሂቡ ሓዘን ኣይህብን እዩ። ነቲ ጎንኻ ዘሎ እስከ በለለይ ጃ። እግዚኣብሔር እስከ በሎ። ሓጎስ ሂቡ፣ ሓዘን ከኣ ኣይህብን እዩ። ኣምላኽ እስከ በሎ። ኣምላኽ ሓጎስ እዩ። ስለዚ፣ ኣያና፣ ከደቀ ይኹን ኣምላኽ ይኹን። ራእየኒ እሞ ንዓይ ኩላትካ፣ በዚ ይርኢ ሞት። ትርኢ ኣለኻ ዲኻ? በዚ ይርኢ እንታይ? ሞት። በቲ እንታይ ይርኢ? ትንሳኤ። ኣንታ ኣሜን፣ ኣሜን፣ ኣሜን። በዚ እንታይ ይርኢ? ሞት በዚ ይርኢ፣ በዚ ኸዓ ትንሳኤ ይርኢ። በዚ ይስሐቅ ስዋእ፣ በዚ ኸዓ ይስሐቅ ትንስኡ። በዚ ይስሐቅ ስዋእ፣ በዚ ኸዓ መዓት ይስሐቅ ትንስኡ። ሎሚ ኣምላኽ ምስክረይ፣ ሓደ ነገር እንድሕር ወሲድካ ሚልዮን ክመጸካ እዩ ሎማዓንቲ። ሓደ ነገር እንድሕር ወሲድካ ሎማዓንቲ ኣሽሓት ሎማዓንቲ ክምለሱ እዮም። ኣብርሃም ዛስዋይ እንታይ ገይሩ ንኣብርሃም ንእግዚኣብሔር ስለ ዝኣምኖ ሒዝዎ ኸይዱ። ሰብኣይ፣ ኦኬ። ኣብ ምስዋዕ እንታይ ኣሎ? ምብዛሕ ኣሎ። ጎይታኦም ሓቀይ ኢሉ፣ ፍረ ስርናይ ከይሞተትን ከይተቐበረትን እንታይ ትኸውን እያ? ኣይትበርን እያ ዝብል ፕሪንሲፕል ኣብ ውሽጢ ኣብርሃም ነይሩ እዩ። ሻካ፣ ሻካ፣ ኦፓያ ናካታ። ኣንታ ትመውት ዘለኻ ክትፈሪ ደሊኻ ኣለኻ። ኣንታ ኣብ መከራ ትሓልፍ ዘለኻ መከራኻ ሎማዓንቲ ናብ ጽቡቕ ክገልጸካ፣ ኣሜን። ኣነ እስከ በል፣ ዝመውት ዘለኹ እስከ በል፣ ክፈሪ ምእንታን እስከ በል። ሞት፣ ዝተፈላለየ ሞት፣ ጭንቀት፣ መከራ፣ ጸበባ በዚሕካ፣ ዓቕልኻ ጸቢብካ ዘሎ ሰብ ሎማዓንቲ ናይ ምፍራይ ግዜኻ ኣኺሉ። ብብዙሕ ኮሮና ትሓልፍ ዘለኻ ሰብ ሎማዓንቲ እግዚኣብሔር ካባኻ ገለ ሪዳዳዳዳዳዳዳዳዳዳ ኦራታታታታ ካባኻ ሲ እግዚኣብሔር ሲ ገለ ነገር ከፍሪ ደልዩ ኣሎ። ኣሜን ዶ? ፍረ ክህበካ ደልዩ ኣሎ። ኣሜን። ኣብ ገላትያ ምዕራፍ 5 ጥቕሲ 22 እንታይ ይብል? ፍረ መንፈስ ቅዱስ ግና እዚ ሓቀይ ኣሎ። ሎሚ እስከ በል። እዚ ፍረ እዚ ኣባይ ክርከብ እዩ እስከ በል። ያ እንዳ ሞተ ዝኸይድ ሰብ እናፈረየ እዩ ዝኸይድ። ትፈልጡ ዲኹም ኳሮቲ ንታሕቲ ይፈሪ ምሽ? ኣያካ። ንታሕቲ ፈሪ ትስእኖስ ሓንቲ መዓልቲ በሎ ኢሉ ወፅእ። ሎማዓንቲ በጌታ ስም ኮይኑልካ ኣሎ። ንታሕቲ እናፈረኻ ንላዕሊ ምውፃእ ኮነልካ። ኣሜን። ንታሕቲ እናኣተኻስ ንላዕሊ ምውፃእ ኮነልካ እዩ። እግዚኣብሔር ሎማዓንቲ ርኢኻዮ ሰሚዕኻዮ ትፈልጥ ተኣምራት ህይወትካ ገብር እዩ። ስለዚ ኣብርሃም ንይስሐቅ ክስውኦ ከሎ እቲ መስዋእቲ ጥራሕ ኣይኮነን ርእዩ። ንእግዚኣብሔር ብምላስ ስለ ዝፈልጦ፣ በዚ መስዋእቲ ርኢ፣ በዚ ከዓኒ ኣሽሓ ይስሐቅ ርኢ። ምክንያቱ እግዚኣብሔር ንህይወቱ ዘይጠዓሰ ኣምላኽ እዩ። ኣቐዲሙ ንኣብርሃም ዝኣተዎ ተስፋ ነይሩ። ኣቦ ብዙሓት ክትከውን ኢኻ። ከም ወርሒ ሰማይ፣ ከም ሑጻ ባሕሪ ይገብረካ እየ። እዚ ቃል እዚ ኣይጠፍእን እዩ። ምክንያቱ እግዚኣብሔር ሓሳዊ ስለ ዘይኮነ። ስለዚ ነቲ ንነዊሕ ዓመት ኣንደርስታንዲንግ ገይሩ ዝጨበጦ ነገር ኣምላኽ ኣይወሶን እዩ። ኣንታ ኣሜን ዶ ትሓት? ኣንታ ኣሜን ዶ? ኣሜን፣ ኣሜን። ኣምላኽ ምስክረይ፣ ሎማዓንቲ ቼንጅ ነገር ኣሎ። ኣሜን። ዝልወጥ ነገር ሎማዓንቲ ክህሉ እዩ። ዝልወጥ ነገር ሎማዓንቲ ክህሉ እዩ። ዝልወጥ ነገር ሎማዓንቲ ክህሉ እዩ። ሽዑሲ ላካሽ፣ ላካሽ። ኣብ 22፣ ኣይ ቲንክ 17 ድዩ ሓቀይ? ላስ ኣሲሩ፣ ኣሳሲሩ፣ ጠሚሩ፣ ጠማሚሩ፣ ካራ ምስ ሓዘስ፣ "ኣብርሃም" ኢልዎ። ኣንታ ኣሜን ተበልካ እንታይ ኣለዎ ሎማዓንቲ? ጠሚሩ፣ ጠማሚሩ ሲ፣ ምስ ወደአ ሲ፣ ካራ ምስ ሓዘስ፣ "ኣብርሃም" ኢልዎ። ላባስ፣ እ? ንዓይ ከም ትኣምነኒ፣ ንዓይ ከም ተፍቅረኒ፣ ሕጂ እየ ፈልጠካ ኢልዎ። ሻካስ። ኣንታ ብጽቡቕ ፍትነካ ኣምላኽ፣ ብሰናይካ ፍትነካ ኣምላኽ፣ ብስራሕካ ፍትነካ፣ ብሓዳርካ ፍትነካ፣ ሓደ ሓደ ግዜ፣ እወ፣ ገለ ነገር ጽቡቕ ክገልጽ ስለ ዘለኝ። ሕማቕ ዝበሃል ነገር የለን። ሎማዓንቲ ይእውጀልካ ኣለኹ። ኣብ ቅድሜኻ ሕማቕ ዘሎ ጽቡቕካ ምእንታን ክግለጽ እዩ። ፈጺሙ ሕማቕ ዝበሃል ኣባኻ ኣይመጽን እዩ። እግዚኣብሔር ኣምላኽ ጽቡቕ ደኣ እምበር ኣምላኽ ሕማቕ ኣይኮነን። ብሕማቕ ተገሊጹ ኣይፈልጥን እግዚኣብሔር። ኣያ፣ ኣያ። ኣብርሃም ሎሎሲ። ኣቤት፣ ኣያ ካሳ። ኣታ ሎማዓንቲ ይብለካ ኣለኹ። ዘሰንብድ ድምፂ ክመፅእ ሎማዓንቲ። ሰሚዕኻዮ ትፈልጥ ድምፂ ሎማዓንቲ መፅዩ። ሰሚዕኻዮ ትፈልጥ ድምፂ ሎማዓንቲ መፅዩ። ቅድሚ ሕጂ ዋይ ኣሳካሽ ብእምነትካ፣ ብእምነትካ ዝግለጽ ክብሪ ኣሎ። ኣሜን። ብእምነትካ ሓያል እምነት ሲ ድምፂ ኣምላኽን ክብሪ ኣምላኽን ትገልጽ። ብሓይሉ ምስ ገለ ሰብ ኣብርሃም ኢሎ። ኣብርሃም፣ you know the voice፣ ምሽ? ድምፂ ፈልጦ እዩ። ናይ መን ድምፂ ምዃኑ ፈልጦ እዩ። ምክንያቱ ብዙሕ ግዜ ኣብርሃም ድምፂ ኣምላኽን ድምፂ መላእኽቲ ሰሚዑ እዩ። ኣብርሃም ዝበለስ ዋይ ዓርከይ መፂኻ ኢሉ። ሻካቶ። ኣብርሃም ዝበለስ ዋይ ዓርከይ ከዓ መፂ ሕጂ። ምክንያቱ እታ ድምፂ እቲኣ እንታይ ክትብል ሰሚዕዋ እዩ? ሰውእለይ ክትብላ ሰሚዕዋ እዩ። ኣሜን ዶ? ሕማቕ ኣለኻ ዝብል ድምፂ ሰሚዕኻ፣ ሎማዓንቲ ፅቡቕ ኣለኻ ዝብል ድምፂ ክመፅእ እዩ። ክትልወጥ ኢኻ ዝብል ድምፂ ተመፂኡ፣ ሎማዓንቲ ለዊጥካ ዝብል ድምፂ ክመፅእ እዩ። ጉዳይካ ቀሪቡ እዩ ዝብል ድምፂ እንድሕር ሰሚዕኻ፣ ሎማዓንቲ ጉዳይካ ተወዲኡ እዩ ዝብል ድምፂ። ኣታ ኣሜን ደበልና ዓው ኢልካ። ኣብርሃም ኢልዎ። ኣቤት ተበሎሲ፣ ብሓቂ ከም ተፍቅረኒ፣ ብሓቂ ከም ትኣምነኒ ሕጂ እየ ፈሊጠ። እቲ ዝሓለፍናዮ ግዜ ናይ ምሕረትን ናይ ምዝራብን ግዜ ነይሩ። ሎሚ ግን ፕራክቲካሊ ተፈቲንካ ስለ ዝሓለፍካ ብሓቂ ከም ተፍቅረኒ ሎማዓንቲ እየ ፈሊጠ። ኣንታ ኣሜን ዶ? እንታይ ኣለዎ ሎማዓንቲ ናይ ምፍላጥ ግዜኻ እንተኾነ፣ ሎማዓንቲ ናይ ምርኣይ ግዜኻ እንተኾነ፣ ሎማዓንቲ ናይ ምጥማት ግዜኻ እንተኾነ፣ እግዚኣብሔር ሲ ርእየካስ ኣፍቂረካ ተበለካ ሎማዓንቲ እንታይ ኣሎ? ኣሚንካንሲ ከምዚ ጌርካ ኢልካ ተበለካ ስታ ግዜ ኣሎ። ሎማዓንቲ ኣምላኽ ምስክረይ መን እዩ ብኸምኡ ሎማዓንቲ ክግለጽ ኢኻ ዝጓዓዝ? መን እዩ ሎማዓንቲ ብኸምኡ ኣምላኽ ክገልጾ እዩ ሎማዓንቲ? ኣብርሃም ከም ተፍቅረኒ ሎማዓንቲ ፈሊጠ። ትፍትነኒ ኢኻ ኢልካ ማለት እዩ፣ ወፍትነካ። ዝሃብኩኻ ጨበጥካዮ ነገር ካባኻ ኣይውሰድን እዩ። ዝሃብኩኻ ወለድኻ ክትቆጽር ጀመርካሉስ ካባኻስ ኣይውሰድን እዩ። ይጽብቕ ደኣ እምበር ኣይበላሸውን። ይተዓረይ ደኣ እምበር ኣይሓምቕን። ኣምላኽ ምስክረይ ዝተበላሸወ ነገር ሎማዓንቲ ከም ዝዕረ ይንበየልካ ኣለኹ። 10 ሰባት ሎማዓንቲ ሓድሽ ዜና ምስማዕ ክኾነልኩም እዩ። ሓሙሽተ ሰባት ሎማዓንቲ ብቕብኣት ምትሳእ ክኸውን እዩ። ኣምላኽ ምስክረይ ሎማዓንቲ ገለ ዝተደባለቐ ናይ እግዚኣብሔር ቅብኣትን ሓይልን ኣሎ። ኣሜን። ናይ እግዚኣብሔር ክብሪ ሎማዓንቲ ኣብዚ ጉባኤ ዘሎ ሎማዓንቲ። ኣሜን። ሃሌሉያ። ኢልዎ ሲ ከም ተፍቅረኒ፣ ከም ትፈትወኒ፣ ናይ ልበይ ምዃንካስ ሎማዓንቲ ፈሊጠ ኢልዎ። ኣሃ ኢሉ ሽዑ ሲ ጥምት ኣቢሉስ እግዚኣብሔር፣ ኣንታ በለኒ፣ እግዚኣብሔር እንታይ ኢሉ ፂሉ እቲ ቦታ? እግዚኣብሔር ይርኢ እዩ። እግዚኣብሔር ይርኢ እዩ። ኣበይ? ኣብኡ በቃ ርኢ ምስ ኣበለስ በጊዕ ኣለካ። ከዚ በጊዕ ሰብኣይ ምስሎስ ርኢ ኣቢሉስ እግዚኣብሔር ይርኢ እዩ። እቲ ቦታ ሲ እግዚኣብሔር ይርኢ እዩ ሰምዐ እዩ ዝብል። ኣንታ ዓው ኢልካ ኣሜን በለኒ። ኣሜን ኢልካ ዓው ኢልካ ኣሜን በለኒ። እግዚኣብሔር እንታይ ገብር እዩ? ዓው ኢልካ እግዚኣብሔር፣ እግዚኣብሔር፣ እግዚኣብሔር ይርኢ። ኣብቲ ቦታ ከይድካ ሕጂ ሎማዓንቲ ከይድካ እንታይ ይበሃል እቲ ቦታ? ሎሚ ከይድካ እቲ ቦታ ይበሃል እግዚኣብሔር ይርኢ እዩ። እቲ ቦታ እግዚኣብሔር እዩ። ሞርያ እንድበሃል በቲ ሓደ ኸኣ ኣብቲ ላዕሊ ኣቲኻ ኣብቲ መሶብ ምስ ደየብካ እግዚኣብሔር ይርኢ እዩ። ኣምላኽ ኣብርሃም ይርኢ እዩ። ኣምላኽ ኣብርሃም ኣምላክካ እንታይ ደኣ እሞ ትሓልፍ ኣለኻ ማለት እዩ። እንታይ ትሓልፍ ኣለኻ? ከመይ ትኸይድ ኣለኻ? እንታይ ዋጋ ትኸፍል ኣለኻ? ኣምላኽ ምስክረይ ሎማዓንቲ እሱ እየ ክዛረበካ። ኣሜን። ኣንደርስታንዲንግ ዝገበርካዮ ነገር ሎማዓንቲ ክትጭብጦ ኢኻ። በቃ እሳ እኳ እታ ፍልልይ። ኩሉ ነገር ተረዲእካ ኣሎ። ኣምላኽ ከም ድባርኽ፣ ኣምላኽ ከም ድፍውስ፣ ኣምላኽ ከም ደውልድ፣ ኣምላኽ ተኣምራት ከም ዝገብር ተረዲእካ ኣሎ። ሎሚ ግን ምጭባጥ እዩ ክኸውን። ኣሜን ዶ? ኣሜን፣ ኣሜን። ኣንታ ኣሜን በለኒ። መስለካ ንይስሐቅ ኣብኡ ገዲፉ ክመጽእ? ንይስሐቅ ሲ ኣብኡ ገዲፉ ክመጽእ ይመስለካ ዶ? እንዳተሓጎሱ እዮም ዝመጹ። ኣታ ኣቦይ ይብሎ ሽዑ ዓጋምሽ፣ ኣታ ኣቦይ ኣምላካ ዝርኢ ኣምላኽ እዩ። ኣንታ ኣቦይ ፈሪሐ እኮ እየ ነይረ። ግን ኣምላካ ሲ ክነግረካ እየ፣ ክነግረካ እየ። ባይ ዘ ወይ ኣብቲ እዋን እቲ ንመጀመርታ ግዜ ድምፂ ኣምላኽ ዝሰምዐ ይስሐቅ እዩ። ኣይተረደእካን ምሽ? ካልእ ክብሪ ተገሊጹ። ኢሳቅ ሲ እዝኑ ክኽፈት ዝገበረሉ ምኽንያት ሲ ናይ መሰውኢ ግዜ እዩ። ክስዋእ ምስ ከደስ ካልእ ክብሪ ሒዙ መጺኡ። ድምፂ ሰሚዑ። እዝኑ ተኸፊቱ መጺኡ። ኣብርሃም ክብል ከሎ ሰሚዕዎ። ኣቦይ መን ደኣ እዩ እዚ? እዚ እቲ ኣነ ዘምልኾ ኣምላኽ። ኣንታ ኣሜን፣ ኣሜን፣ ኣሜን። ብሰንክኻ ሎማዓንቲ ናይ ብዙሓት ሰብ ኣእዛን ክኽፈት ሎማዓንቲ። ብሰንክኻ ሎማዓንቲ ናይ ብዙሓት ሰብ ኣእዛን ክኽፈት ሎማዓንቲ። ብሰንክኻ ሎማዓንቲ ናይ ብዙሓት ሕቶ መልሲ ክኸውን ሎማዓንቲ። ዘበለ ሲ መን ድምፂ? እንታይ ኢልካኒ? እዚ ድምፂ እዚ ናይ ኣምላኽ ድምፂ እዩ። ብሓፂር ሰሚዕካዮ ኣለኻ። ካብ ሕጂ እንዳሰማዕካዮ ክትነብር ኢኻ ኢልዎ። ኣሜን ዶ? ኢሳቅ ክብሎ ከሎ፣ ኢሳቅ ክብሎ ከሎ ኣይስንብድን እዩ። ብቁልዕነቱ እንዳተሰውኦ ከሎ ዋጋ እንዳኸፈለ ድምፂ ሰሚዑ እዩ። ሃይ፣ የስ፣ ሃካሽ። ሎሚ ነቢ ኣየድልየካን እዩ። ሎሚ ሃዋርያ ኣየድልየካን እዩ። ሎማዓንቲ እዝንኻ ተኸፈተ። ኣባጊዐይ ድምፀይ ሰምዓ፣ ድምፅኻ ዝሰምዓኻ ይጋልባ ጽሑፍ እዩ። ሎማዓንቲ ከም በጊዕ ኣምላኽ እዝንኻ ሎማዓንቲ ተኸፈተ። ጋህ በለ ሎማዓንቲ በጌታ በየሱስ። ንጹር ናይ እግዚኣብሔር ድምፂ ንምስማዕ ሎማዓንቲ እዝንኻ ተኸፈተ። እዝንኻ እስኪ ሓዘለይ ሓንሳብ ከምዚ ጌርካ በጃኻ። እዝንኻ እስኪ ሓዘለይ ከምዚ ጌርካ። በጌታ በየሱስ ሎማዓንቲ እዚ ኣእዛን ሎማዓንቲ ባረኮ። ድምፂ ኣምላኽ ንምኽፋት ሎማዓንቲ ይከፈት። ማንም ዝዓጽው ሓይሊ ሎማዓንቲ ኣይሃሉ። ኣይ! ነይረካ እየ ሎማዓንቲ፣ ኣሜን። ፎቶ። ድምፂ ኣምላኽ ክሰምዕ ከለኻ፣ ከምዚ ኣነ ዝዛረበካ ድምፂ ኣይሰምዕን ኢኻ መጀመርታ። መጀመርታ ነጎዳ ክሰምዕ ኢኻ፣ ዶር ድብል። እንታይ ደኣ ክትብል ኢኻ? ሽዑ ዳነጸረ ክመጽእ እዩ። ንጹር ድምፂ ብኸምኡ ይጅምር፣ ኣሜን። ሎሚ ኣምላኽ ምስክረይ፣ ካብዚ ጉባኤ እዚ 20 ሰብ ሎማዓንቲ ከምኡ ከፊትሎም ኣሎ። 20 ሰብ ሎማዓንቲ፣ ኣሜን። ዱዱዱዱዱዱዱዱ። ካልእ መዓልቲ ክምህር እየ፣ ካልእ መዓልቲ ክምህር እየ። ነቢያት መጀመርታ ናይ ትንቢት ዓለም ክኣትዉ ከለዉ ብዕንቶም ዝርእይዎ ሕብሪ ኣሎ። ሕብርታት ዝረኣዮም ኣሎ። መጀመርታ ሕብሪ ዝረኣዮም ኣሎ። እቲ ሕብሪ ርእይዎ እንታይ ደኣ እዚ ሕብሪ? ቀጠልያ፣ ሰማያዊ፣ ቡ፣ ቡ፣ ቡ ዝብል። ሽዑ ዳነጸረ መጽእ። ኣሜን። ሽዑ ናብ ቅርጺ ይመጽእ። ሽዑ ዝረአ ነገር ይኸውን። ድምፂ ክሰምዑ ከሎ ነጎዳ እዮም ዝሰምዑ። ሮ፣ ሆ፣ ሆ ዝብል ሰምዑ። ሽዑ እሱ ናብ ድምፂ ናብ ንጹር ይመጽእ። ሽዑ እሰምዕ ኣለኹ ትብል። ኣሜን ዶ? ሎማዓንቲ ሳሙኤል ምስ ኢሉ፣ ሳሙኤል ምስ በሎሲ ናብ መን ከይዱ? ናብ ኤሊ። ምክንያቱ ተለማመዶ ድምፂ ሰብ ጥራሕ እዩ ነይሩ። ስለዚ ክፈላሊ ተኾይኑ ኤሊ እንታይ ብሎ ኣሎ? እንሆ ባርያኻ እሰምዕ ኣሎ። ሎሚ ይብለካ ኣለኹ፣ ከምኡ ዓይነት ድምፂ ሎማዓንቲ። ኤይ! እዚ ጉባኤ እዚ ሎማዓንቲ ብኸምኡ ክመልእ ይብለካ ኣለኹ። እዚ ጉባኤ እዚ ሎማዓንቲ ብኸምኡ ክመልእ እዩ። ሎማዓንቲ እዛ ሃገር እዚኣ ብኸምኡ ክትመልእ እያ። ሎማዓንቲ ናብ ሃገርካ ክትምለስ ከለኻ ከምኡ ዓይነት ቅብኣት ሒዝካ ክትምለስ። የሱስ ጎይታ እዩ። የሱስ ጎይታ እዩ። ኣሜን ዶ? የሱስ እስከ በል ጎይታ እዩ። የሱስ እስከ በል ጎይታ እዩ። ኣነ ሎማዓንቲ ዝምህረካ ኣለኹ ትምህርቲ ኣብ ህይወትካ ኣፕላይ ዝኸውን እዩ። ኣብ ህይወትካ ክፍጸም ዘለዎ እዩ። ጥቕሲ ክንድዚ ምዕራፍ ክንድዚ ይኹን ክምልካ ኣሎ። ሎማዓንቲ እግዚኣብሔር ናይ እምነት ሓይሊ ኣብ ውሽጥካ ሎማዓንቲ ከምጽእ። ናይ እምነት ሓይሊ በቃ፣ ፕራክቲካል በቃ። እግዚኣብሔር ግበሮ ኢልካስ ንክትገብሮሲ ካብ ሎማዓንቲ ኣይክትወላወልን ኢኻ። እግዚኣብሔር ሰብኦ እየ ኢልካስ ክትስዎ ኢኻ። እንታይ እሞ ክበልዕ እየ? እንታይ ትበልዕ ኢኻ? ኣምላክ ክብልዐካ እዩ። እንታይ እሞ ክሰቲ እየ ዘትገዲፈዮ? እንታይ ሰቲኻ? ኣምላክ ከስተየካ እዩ። እንታይ ኣበይ ክነብር እየ? እግዚኣብሔር ናይ ጥንቲ ኣምላክካ መዕቆቢኻ ኣምላክ እዩ ዝጽሕፍ ኣሎ። ሰብ ኣየንብረካ፣ ሰብ ኣየንብረካ። ንዓኻ መንበሪኻ መዕቆቢኻ እግዚኣብሔር ኣምላክ ጌታ ሰራዊት ይበሃል። ንዓይ እስከ በል። መንበሪየ እስከ በል። እግዚኣብሔር ጎይታ ሰራዊት እዩ። ቻው። ቻው። እንድሕር እግዚኣብሔር ኢሉ፣ እንድሕር እግዚኣብሔር ኢሉ፣ እግዚኣብሔር እንድሕር ተዛሪቡ ክነግረካ እየ። እግዚኣብሔር እንድሕር ተዛሪቡ ኢራባት እየ እንድሕር ኣሜን። እንታይ ኢሉ ሙሴ ክዛረብ ከሎሲ፣ ኣቱም ኣብ ዘዳግም እንታይ ኢልዎም? እግዚኣብሔር ንህዝቡ ከውፅእ ከሎሲ ካብ ከውሒ ማይ ኣስቲና። ካብ ከውሒ ማይ ስተ ድዩ? ካብ ከውሒ ማይ ወፅእ ድዩ? ሪኢኻ ትፈልጥ? እወ፣ እግዚኣብሔር ከምኡ እዩ ዝገብር። ምክንያቱ መን ውፅኦም? እግዚኣብሔር ውፅኦም። ኣሜን። ካብ ሰማያት ብሪንጎታት ዳምፀ መጊብና። ማና ዝበሃል ኣብሊዕና። ማና ጸሊናየስ፣ ስጋ ምስ በልናየስ ብሪንጎታት ኣምፂኡልና። እዩ ዘልጋስ ምእንታን ከይፅረፍ። ኣንታ ኣለኻ ድያ ዝጎያ እዚ ሎማዓንቲ? ምእንታን ከይፅረፍ፣ ምእንታን እንታይ ኢልዎም ሙሴ ሓንቲ መዓልቲ? ኣብዚ ንሕድራ ገዲፍካናሲ፣ እቲ ዘውፀኩም ኣምላኽሲ ዓቕሚ የብሉን ክበሃል እዩ፣ ክፅረፍ ኢኻ ኢልዎ። ኣንታ ከመይ ኢኻ ትነብር ኣለኻ? ነገር መን እኳ እዩ። ኣንታ ጎይታ በጃኻ ኣባ፣ ንዓዚ ኣባ ክፈታ ከምኡ ዝበሃል ጸሎት ኣይስማዓን እዩ። ኣይስማዓን እዩ። ነገርካ ኣለኹ፣ ኩሉ ግዜ ከምኡ እየ ዝብል። በጃኻ ጎይታ፣ እዚኣ ኣባ ክፈታ፣ እዚኣ ኣባ ገለ፣ ኢድካ ከይሰብርሲ ጠንቀቐሉ ኢድካ። ኢድካ ሓፍ ኣብሉ፣ ኣሜን። ጎይታ፣ ኣነ እንዳሃለኹ ከምዚ ኣይከውንን እዩ። ኣነ ንኸምዚ ኢኻ ጸዊዕካ ንኸምዚ ይኹን። ኣነ ምህላወይ ኣታዘብ ሎማዓንቲ ከምኡ ይኸውን። ኣነ ምህላወይ ናይ ብዙሓት ሰባት በረኸት እየ። ኣነ ብጥሜት ኣይሓልፍን እየ። ኣነ ብምስኣን ኣይሓልፍን እየ። ኣነ እንድሕር ጠምየ ክጽረፍ ኢኻ። ኣነ ብሕማቕ እንድሕር ሓሊፈ ንስኻ ኢኻ ትጽረፍ። ስለዚ እግዚኣብሔር ስራሕ በሎ። ግበር ኣብ ህይወተይ። ለውጦ ታሪኸይ። ለውጦ ነገራተይ። ሎማዓንቲ ሓድሽ ነገር ይኹን። ብኣይ ኣይጽረፍ። ኣይ፣ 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 ኣይ። ኣይ። ናይ ጭካነ መንፈስ ሎማዓንቲ ተቐበሉ በየሱስ። ናይ ጭካነ ሓይሊ ሎማዓንቲ ተቐበሉ በየሱስ። ናይ ጭካነ ፍትሒት በየሱስ። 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 ኣነ እስከ በል፣ ካብ ሎማዓንቲ ጨኪነ ኣለኹ። ያ። እግዚኣብሔር ኣምላኽ ከምኡ ይብል። ሙሴሲ፣ ሙሴ እኮ ሙሴ እዩ። ካብ ሙሴ እስኻ ትበልጽ። እስኻ ብደም የሱስ ዓደካ ውሉድ ኣምላኽ ኢኻ። ሙሴ ግን ብጻውዒት ዝመጸ ሰብ እዩ። እንታይ ኢልዎ? እንድሕር ደኣ ኣብዚ ገዲፍካናሲ፣ እንድሕር ደኣ ኣብዚ ተሪፍናሲ፣ ኣሕና ኣይኮንናን ንጽረፍ፣ ንስኻ ኢኻ ትጽረፍ። ኣበይ ኣሎ ኣምላኾም ክትበሃል ኢኻ። ኣብ ጎላጉል ኣስጊርዎም፣ ኣብ ከረን ግን ከስግሮም ኣይከኣለን ክትበሃል ኢኻ። ስለዚ ኣምላኽ ጎልጎል ተባሂልካ ክትተርፍ ኢኻ። ኣምላኽ ጎልጎል ኣይኮነን፣ እግዚኣብሔር ኣምላኽ ከረን እዩ። ኣምላኽ ከረን ጥራሕ ኣይኮነን፣ እግዚኣብሔር ኣምላኽ ጎላጉል እዩ። ስለዚ እግዚኣብሔር ኣብ ከረንካ ምሳኻ ኣሎ፣ ኣብ ጎላጉልካ ምሳኻ ኣሎ፣ ኣብ መከራኻ ምሳኻ ኣሎ፣ ኣብ ጭንቀትካ ምሳኻ ኣሎ። ኣንታ እንታይ ኣሎ? ዓብይ ዓብይ እንዳበለኒ። እስከ ሓንቲ ደቂቕ፣ ሓንቲ ሰከንድ። ሎሚ እስከ በል። ብውሽጥኻ፣ ብውሽጥኻ ከለኻ፣ እቲ ጎቦኻ ዝኾነ ሎማዓንቲ፣ እቲ ጎቦኻ ሎማዓንቲ እልዮ ሕራይ። እዚ ጎቦ እዚ ይበሉ ሕራይ፣ ሎማዓንቲ ምሳይ ኣይትኸይድን ኢኻ። ኣምላኽ ምሳይ እንዳሃለወ ጎቦ ምሳይ ክኸውን ኣይክእልን እዩ። ኣምላኽ እንዳሃለወ ሕማም ምሳይ ክኸውን ኣይክኸይድን እዩ። ኣምላኽ ምሳይ እንዳሃለወ ጭንቀት ምሳይ ክኸውን ኣይክእልን እዩ። እስከ ጸሊ ሓንሳብ። እስከ በሎ እስከ ሎማዓንቲ ምሳይ ኣይትኸይድን እያ። ጸዋዕ ሽሙ ሎማዓንቲ። እቲ ጎቦ ሎማዓንቲ ይተኣለ። እቲ መከራ ሎማዓንቲ ይተኣለ። ጭንቀት ሎማዓንቲ ይተኣለ። ምክንያቱ ኣምላኽ እንዳሃለወ ከሎ። ኢየሱስ። ኣሜን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ኣንታ ኣብ ቅድሚ ዞባቤል ዘለኻ ከረን መን ኢኻ? ሎማዓንቲ ሜድያ ጎልጎልኩን ኣብ ልዕሊ ዞባቤል ዘሎ እግዚኣብሔር ደኣ እምበር ናይ መንግስታት ሰራዊት ኣይኮነን ዘሎ፣ ናይ እግዚኣብሔር ሰራዊት ዘሎ። ኣሜን ዶ? ስለዚ ሎማዓንቲ ጎላጉል ክኸውን ዘሎ ጎላጉል ክኸውን እዩ። ምክንያቱ እግዚኣብሔር ከምኡ ይስርሑ። እግዚኣብሔር ከምኡ ይስርሑ። እግዚኣብሔር ከምኡ ይስርሑ። ኣነ እስከ በል ናይ ዓወት መንፈስ ተቐቢለ ኣለኹ። ኣብ መልእኽቲ ዮሃንስ፣ ኣብ ቀዳማይ መልእኽቲ ዮሃንስ ምዕራፍ 5 ጥቕሲ 4፣ እዚኣ እሞ ስምዑኒ፣ ሓንቲ ሪቨሌሽን ሽዑ ተዛሪበ ክውድእ። ኣሜን። እዚኣ ስምዑኒ ሕራይ። ኣብ ቀዳማይ ዮሃንስ 5:4፣ ካብ ኣምላኽ ተወልደ ዘበለ ኩሉ ንዓለም ይስዕራ። ምሽ ሓቂ? ካብ ኣምላኽ ተወልደ ዘበለ ኩሉ ንዓለም ይስዕራ። እታ ንዓለም ምስዕራ ስዕረት ከዓኒ እንታይ እያ እሳ? እሳ ከዓኒ እንታይ እያ? እምነት እያ። ካብ ኣምላኽ ተወልደ ኩሉ ሲ ኣብ ዓወት እዩ ዘሎ። ኣንታ ሰብ ሎማዓንቲ ነግረካ ኣለኹ። ሎማዓንቲ ነግረካ ኣለኹ። ንስኻ ሲ ኣብ ዓወት ኢኻ ዘለኻ። እቲ ካብ ኣምላኽ ተወልደ ሰብ ሲ ኣብ ዓወት ዘሎ ንዓለም ከዓኒ ብእምነት ይስዕራ። ይስዕራ። ይስዕራ እስከ በል። ኣነ እስከ በል። ንዓለም እስከ በል። ስዒረ ኣለኹ። ሕጂ ዓለም ክበሃል ከሎ ኖ ሲስተም፣ ኖ እቲ ግኡዝ ሲስተም እዩ። ዓለማውያን ባምሻሉ ዓለማውያን ክንብል ከለና እንታይ ኢና ንዝክር? ዘይደሓኑ ምሽ? ሕጂ ዓለማውያን እንተኢልና ሲ ጎቦ ይኮና ንዝክር፣ ሓቂ ምሽ? ዓለም ክበሃል ከሎ ሲስተም እዩ። ዝሙት፣ ስኽራን፣ ዕብዳን፣ ገለ ገለ ብምሉኡ ኣብኡ ዘሎ ዓለም ትጥቀመሉ እሱ እዩ ዓለም ዝበሃል። ስለዚ ንሕና ንዓለም ንስዕረላ ብምንታይ ኢና? ብእምነት ኢና ንስዕራ። ንምንታይ? ነዚ ኩሉ ተጠቕሊሉ ዘሎ። ስለዚ ሎማዓንቲ እንድሕር ደኣ ዝስዕረካ ኣሎ ኮይኑ፣ ሎማዓንቲ ትስዕሮ ኢኻ። ንሕና ንስዕሮ ብምንታይ? ናይ እምነት ሓይሊ ኢና ንስዕሮ። ኣንታ ኣሜን ዶ በለና ዓወይካ። ሎሚ ምውጻእካ እንተኾነ ስኻ ትቃወሞ ዘለኻ። ኣይወጽእ እየ ዝተባህለ ድዩ ማእኸልና? ኣነ ኣይወጽእን እየ፣ ኣብዚ ጽቡቕ ኣሎ፣ ጥዑም ኣሎ ዝበሃለ ማእኸልና፣ ሎማዓንቲ ጥዑም ኣሎ እብለካ ኣለኹ። ካብ ዘለኻዮ ጥዑም ነገር ኣሎ። ካብ ዘለኻዮ ጽቡቕ ነገር ኣሎ። ኣብቲ ህላውነት ኣምላኽ ምንባር እዩ። ኣብቲ ህላውነት ኣምላኽ ምንባር እዩ ጥዑም እብለካ ኣለኹ። ዘለኻዮ ሲ ጥዑም ተኾይኑ ንዓኻ ጥዑም ኣይኮነን፣ ካብኡ ጥዑም ነገር ኣሎ። ጥዑም ነገር ኣብቲ ህላውነት ኣምላኽ ምንባር እዩ። ኣንታ ኣሜን ኢልካ ዓው በለኒ። ዓው ኢልካ ኣሜን በለኒ። ስለዚ ንዓለም ክንስዕራ ተኾይና ሲ፣ ንዓለም ንስዕራ ኣጽዋር እምነት እዩ። ብሓይሊ እንድሕር ኣላ ኾንካ ሲ፣ ኣነ እኳ ዝሙት ከሸግረኒ መዓት እዩ። ኦኬ፣ ኣነ እኳ ከምዚ ከሸግረኒ መዓት እዩ። ኣሸጊርካ ሎማዓንቲ ኣየሸግረካን እዩ። ቢኮዝ ካብኡ ዝሕይል ሓይሊ ተቐቢልካ ኣለኻ ሎማዓንቲ። ናይ እምነት ሓይሊ ሎማዓንቲ ኣብ ውሽጥኻ መፂኡ ኣሎ። ንዓኻ ከጥቅዕ፣ ንዓኻ ከስዕር ዝመፅእ ሓይሊ ስጋ ቤት ፃወሮ ሎማዓንቲ እግዚኣብሔር ላባካሽ ኣብ ህይወትካ ዝኸውን ነገር እግዚኣብሔር ገሊጹ ኣሎ። ዓው ኢልካ ኣሜን እስከ በለኒ። ዓው ኢልካ ኣሜን በለኒ። ኣነ እስከ በል ንጸላኤ ስዒረ ኣለኹ። ዝስዕረሉ ኣጽዋር ከዓኒ እምነት እዩ። ኣየየየየየ። ኣየየየየ። እንታይ ሪኦ ኣለኹ ሲካ? ደስ ዝብለሉ ኣሜን። እንታይ ሪኦ ኣለኹ ሲካ? ከም ቀደም ዘለኻ መሲልዎ ሎማዓንቲ ዝሳቐየካ ነገር ክመጽእ እዩ። ከም ቀደም ዘለኻ መሲልዎ እቲ ዝሳቐየካ ነገር ክመጽእ እዩ ሎማዓንቲ። ተለዊጥካስ ናይ ስዕረት መንፈስ ሒዝካ ትመጽእ ኢኻ። ተለዊጡ። እንታይ ተለዊጡ? ብሓይሊ እምነት ሎማዓንቲ ተቐቢሉ። ተለዊጡ። እንታይ ተለዊጡ? ናይ እምነት ሓይሊ ኣብ ሎማዓንቲ ኣብ ልዕሊ ይመጽእ እዩ። ስለዚ ከም ናይ ትማሊ፣ ናይ ትማልን ናይ ዝሓለፈ ግዜን ከምኡ ኣይትኸውን ኢኻ። ሎማዓንቲ ብሓይሊ ምውጻእ ኮይንካ ኣሎ። ኣንታ ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። መዐንቀፊ ድበሃል ሎማዓንቲ የለን። ኣሜን። መዐንቀፊ ድበሃል ሎማዓንቲ የለን። መዐንቀፊ ድበሃል ሎማዓንቲ የለን። ኣብ ማቴዎስ ምዕራፍ 8 ሓደ ቃል እዚኣ ሬቨሌሽን ገይረ ገሊጸ ክውድእ። ኣሜን። ኣብ ምዕራፍ 8 ማቴዎስ ዳና ማካሳካ ሻካውስ ሶራባሳ ሻታ ማቴዎስ 8:49 ጎይታ የሱስ ክርስቶስ ኣብ ላዕሊ እንድሕሪናዮ እንዳሓለፈ ከሎ ይብለና። ኣሜን ዶ? ኣታ ኣለኻ ዲኻ? እንዳገበረ? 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 ኣይዛረቡን ዲኹም? እንዳገበረ? እንዳሓለፈ እንከሎ። ሎማዓንቲ በዚ ጉባኤ እንዳሓለፈ ከሎ። ተኣምራት ከም ዝገብር ዝኣምን ሰብ ኣሎ ድዩ? እንዳሓለፈ ከሎ። እንዳሓለፈ ከሎ ሲ ሓደ ቃይሮስ ሲ መን ሽሙ? ያይሮስ ሓቀይ? ያይሮስ ዝበሃል ሲ መጺዎ። እንዳሓለፈ ከሎ እኳ እዩ። ያይሮስ ግን ጸቢዎ። እዚ ሰብኣይ እዚ ይሓልፍ ኣሎ፣ ጓለይ ከዓ ሓንቲ ኣይትመውትን እያ። ኣንታ ዓው ኢልካ ኣሜን በለኒ። ሓንቲ ጓለያ እቲ ፈዋሲ ካብ ሞት ዘተስእ ሰብኣይ ይሓልፍ ኣሎ፣ ሎማዓንቲ ኣይገድፎን ኢሉ። ኣይርደካን ዘሎ ምሽ? ሎማዓንቲ በዚ ጉባኤ እግዚኣብሔር እንድሕር ሓሊፉ እንታይ ትጽበይ ኣለኻ? ሎማዓንቲ እንታይ ትጽበይ በዚ ጉባኤ እግዚኣብሔር ተሓሊፉ? ሎሚ ምትንካይ ጥራሕ እዩ ዝኸውን። ሎሚ ምትንካፍ ጥራሕ እዩ ዝኸውን። ሎሚ መዓዝ ጥራሕ እዩ ዝኸውን። ኢየሱስ ጎይታ እዩ። ኢየሱስ ጎይታ እዩ። ሽዑ ሲ ርኽብ ኣቢሉ መምህር ኢልዎ፣ ሓንቲ ጓል እያ ክትመውት ደልያ እሞ ንዓ ንገዛይ ሓቂ ኢልዎ፣ እሱ ይኹን ደልየ ኣለኹ። እንዳኸደ ከሎ ተኣምራት ኣጋጢምዎ፣ ተኣምራት ገይሩ። ድሕሪ ተኣምራት ገይሩስ ስጉምቲ እንዳኸደ ከሎስ እንታይ ኢልዎ? ምጽእ ኢሉ ሓደ፣ ንዓ ናይ ኣምላኽ ሰብ። መንቸም ራእዩኒ፣ ኩላትኩም ራእዩኒ፣ ሓደ ራእዩኒ ንዓይ። ዳጎየ መጺኡ ካበይ? ካብ ቤት መዋቲት ሰበይቲ፣ እታ ጓል ድሞትላ ዳጎየ መጺኡ። ናበይ መጺኡ? ናብ ያይሮስ። ኣብ እዝኒ ጓል ያይሮስ ኢሉ፣ መምህር ኣይትልኩሞ? ጓልካ እንታይ ኮይና እያ? ኮፈል። ከማይ ኢሉ፣ ሓቂ ምሽ? ዓው ኢሉ ክዛረቦ ኣይክእልን እዩ። ምክንያቱ ናይ ሞት መርድእ ደኣ እምበር ናይ ሓጎስ መርድእ ኣይኮነን ሒዙ መጺኡ። ያይሮስ፣ ጓልካ ሞይታ እያ እሞ ንመምህር እንታይ ትገብሮ? ኣይተድክሞ። ኣይ፣ ኣይ፣ ኣይ። ሃሌሉያ። ጎይታ ስማዕ ኣቢልዎ። ስማዕ ኣቢልዎ ጎይታ። ያይሮስ ኢልዎ። እመን ደኣ እምበር ጓልካ ትኾን እያ? ካብ እዝኑ ጓይ ቦግ ኣቢልዎ። ካብ እዝኑ ቦግ ኣቢልዎ። ካብ እዝኑ። ስምዖን፣ ስምዖን፣ ንሓደ ሰብኣይሲ ክልተ መለቅሒ ነይሮም። እቲ ሓደ 50,000፣ እቲ ሓደ ከምዚ ኣለቂሕዎ። እቲ ዝያዳሲ መን እዩ ዝሕጎስ? መን እዩ ገለ ዝያዳ ዝሓደገሉ? ካበይ የምጽኦ? ካብ ልቡ ቦግ። ኣይዛረበን እኮ፣ ሓቂ ኢሉ ኣይዛረበን። ብልቡሲ እዚ ናይ ብሓቂ መሲህ ትኸውን፣ ናይ ብሓቂ ወዲ ኣምላኽ ትኸውን ሲ፣ እዛ ትንክፎ ዳ ሰበይቲ መን እያ? ስምዖን፣ ስምዖን፣ ድሓተካ ሕቶ ኣለኒ ኢልዎ። ካበይ ኣምጽኦ? ካብ ልቡ ቦግ። ቦግ፣ ሎማዓንቲ፣ ኣሜን። ኣብ ውሽጢ ቀረ ሎማዓንቲ ቦግ ኣቢሉ እግዚኣብሔር ተኣምራት ገብር እዩ። ዘይዛረብካዮ ነገር፣ ሓቢእካዮ ዘለኻ ስውር ነገር ሎማዓንቲ። ኣብ ውሽጢ ቀረ ተሓብአ ነገር ሎማዓንቲ። ቦግ ኣቢሉ ሎማዓንቲ ንዑ የፍውሶ ሎማዓንቲ፣ ኣሜን። ኣንታ ሓዊካ ኣሜን በለኒ። ኣነ ንሰብ ኣይነግረሉን ነዚ ጉዳይ እዚ። ኣብ ቅድሚ ሰብ ዘሕፍር ነገር እዩ። ኣብ ቅድሚ ሰብ ዘዋርድ ነገር እዩ። ንሰብ ኣይዛረቡልን እየ። ይዳበልካ ከለኻ እግዚኣብሔር ቦግ ከብሎ እዩ ካብ ውሽጥኻ። ጓለይ፣ ወደይ፣ ኖ፣ ካብ ሎማዓንቲ ሓዲስካ ኣለኻ። ካብ ሎማዓንቲ ተለዊጥካ ኣለኻ። ካብ ሎማዓንቲ ንኽብረይ ኮንካ ኣለኻ። ካብ ሎማዓንቲ ሓድሽ ነገር ኮይኑልካ ኣሎ። ከም ዝሓለፈ ኣይክኸውንን እዩ። ጥራሕ ኢሉ ስቕ ኣይብልን። ሓይሊ ክህበካ እዩ መልሱ። ምእንታን ደጊምካ ናብኡ ከይትኣቱ እግዚኣብሔር ደጊሙ ሓይሊ ይህበካ እዩ። ኣሜን በል ንዓው ኢልካ። ኢልዎ ሲ፣ እመን ጥራሕ እምበር ጓልካ ትኸውን እያ። ኣታ ሰብኣይ ዳ ከመይ ገይሩ ሰሚዕዎ? ከመይ ገይሩ ሰሚዕዎ? ስርሑ እንድዩ። ስርሑ እዩ። ከምኡ እዩ ስርሑ ጎይታ። ጎይታ ክትብል ከለኻ፣ ጓለይ፣ ሰምዐኩ ኣለኹ። ጎይታ፣ ወደይ ይሰምዓካ። ከይወደኻዮ ከለኻ። ከይወደኻዮ ከለኻ። ኣብ ከናፍርና፣ ከምኡ ሓቂ ምሽ? ጸሎት ከናፍሮም ሃቦም፣ ድላይ ልማኖም ከኣኒ ኣይከልኦምን። ኣበይ? ኣብ ከናፍርካ ከሎ፣ ገና ኣይወጽእ ከሎ። ናይ ውሽጢ ትፈልጥ ኣምላኽ። ናይ ውሽጥኻ ትፈልጥ እግዚኣብሔር። ተምልኾ ኣምላኽ ናይ ውሽጥኻ ትፈልጥ ኣምላኽ እዩ። ማንም ከይተዛረበ ከሎ፣ ኣብ ውሽጥኻ እናሃለወስ፣ ወደይ ጓለይ ብኸምዚ ክሳቐዩን ክጭነቑን ኣይደለዎምን እየ። ኣሜን፣ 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 ኣሜን። ኣሜን፣ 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 ኣሜን። ሎማዓንቲ ገዛኻ ከይደ ጓልካ ህያው ትከውን እያ፣ ኣጆኻ። ዋዕ። ሕራይ በል፣ በልካ እምበር ጓልና ዓሪፋ ብለዋ ኣለዉ ኢሎም ተኸደሲ ዋይ ዋይ ይብሉ። እዛ ስምዓኒ በጃኻ፣ እዛ ስምዓኒ በጃኻ፣ እዛ ስምዓኒ። እዚኣ ዛሪበ ክውድእ እየ። ግዜ ከይዱላ፣ ኣሜን። ዋይ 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 ይብሉ ሲ። እንታይ ደኣ ኮንኩም ብሎም ጎይታ። እወ፣ ከምዚ እንዲጋጢምና ሞይታ ኣይሰምዓኻን ዲኻ? መን ሞይታ ኢልኩም? ደቂሳ እያ ዘላ። ናይ እምነት ሓይሊ እዩ ዝብል። ደቂሳ እያ ዘላ። ኣብ ጥቓ ኣምላኽ ኣንብቦ ኢኻ። እዚ ጽሉል ክኸውን ኣለዎ። ከምኡ ኢሎሞ። እዚ ሲ ጽሉል ክኸውን ኣለዎ። ከንሞተ ሲ ባዕልና ኣርጊጽና ርኢናዮ እንዲና። ትንፋሳ ፈቲሽናያ። ሓኪም ኣምጺና። ኩሉ ፈቲሽናስ ሞይታ ኢልና ሲ ክንገንዛ እንዳጸበና ከለኻ ኢኻ መጺኻ። ኖ፣ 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 ኖ። ደቂሳ እያ ዘላ። ሽዑ ደቂሳ ኣላ ምስ በሎም፣ ምስርሓ ምስ ከልእዎ እንታይ ገይሮም? ኣውጽእዎም ደገ። ኣማን ጥራሕ እዩ ዝኣቱ። ኣንታ ኣለኻ ዲኻ? ኣማን ጥራሕ እዩ ዝኣቱ። ሽዑ ርኢ ተበሎም ሲ፣ ንኩሎም ተራእዮም ሲ፣ መን ኣሎ እምነት ተራእየ ሲ? ዮሃንስ። ናይ እምነት ሓይሊ ዘለዎ። ተራእየስ ጴጥሮስ፣ ናይ እምነት ሓይሊ ዘለዎ። ተራእየሲ ያዕቆብ፣ ናይ እምነት ሓይሊ ዘለዎ። ሰለስቲኦም ጥራሕ ይኣትዉ። 12 ሃዋርያት ከለዉ ሲ፣ ካብቶም 12 ሃዋርያት ብእምነት ካብ ምዉታት ከም ዝኣመኑ እዞም ሰለስተ ጥራሕ እዮም። ኣንታ ኣሜን ዶ? ሎሚ እስከ በል። እዚ መንፈስ እዚ ይቕበሎ ኣለኹ እስከ በል። ኣዲኣን ኣቦኣን። ምክንያቱ ኣቦኣ ኣሚኑ ይመጽእ ምስኡ። ክመጽእ ከሎ ሲ፣ ተመለስ ጎይታ፣ ሞይታ እያ፣ ኣይትምጻእ፣ ኣይትድከም ኣይበሎን። ሕራይ። ትስያ፣ ሕራይ። ኣንታ ኣሜን ዶ? ኣንታ ኣለኻ ዲኻ እዛ ጉባኤ እዚ? ኢማጂን፣ ሞይታ እናበሎ ከሎ ሲ፣ ነቲ ሞይታ ዝብል ቃል ሲ ክሒድዎ ኣቦኣ። ክሒድዎ። ሞይታ እኮ ሰማዕ ኣሎ። እቲ ሞይታ ዝበሃል ግን ዘረባ ሰብ እዩ። በዚ ከ ሰማዕ ኣሎ? ዘረባ ኣምላኽ። ንመን ትኣምን? ኣንታ ዜና ሎማዓንቲ ክበዝሐካ እዩ፣ ንመን ኢኻ ትኣምን? ብዙሓት ሰባት ኣብ እዝንኻ መጺኦም ሕሹ ክብሉኻ እዮም፣ ንመን ኢኻ ትኣምን? ሎሚ ዝእመን ናይ እግዚኣብሔር ሓይሊ፣ ናይ እግዚኣብሔር ክብርን ናይ እግዚኣብሔር ድምፅን ጥራሕ ይኸውን ዘሎ። ኣይፈልጥዎም እኮ እዮም። ንቀድመኳስ ጎይታ ከማን ኣይበሉን፣ መምህር እዮም ኢሎሞ። በዳ ይዛረብ ነይረ። መምህር እንታይ ማለት መምህር? መሃሪ፣ መዓዲ። ጎይታ መምህር ጥራሕ ኣይኮነን፣ ጎይታ እዩ። ኣምላኽ እዩ። ንጉስ እዩ። ኣሜን። ስለዚ እዚ ክኣቱ ኣለዎ ኣብ ውሽጢ። ኣሜን ዶ? ዋዕ። ኣሚንካ መጺኻ ንስኻ እወ፣ ጓልካ ምስ እቶ። ሰበይቱ እንታይ በለትን? ንሰብኣያ ኣይጨነቐቶን። ሒዛ ሞይታ እያ፣ ኡይ በል ገለ በለቶን። እንታይ ለዲ ሓድሽ ነገር? ሓድሽ ነገር ዶ? እዚ ሰብኣይ እዚ ንጓልና ከም ዘይሞተት ክገብራ እዩ። ኣንታ ኣሜን ባበል ስጃ፣ ኣንታ ኣሜን ስማዕ ክሰምዕ ደሊላ ኣሎ። ኣሜን። እዚ ሰብኣይ እዚ ንጓልና ከም ዘይሞተት ክገብራ እዩ። እዋ፣ እዋ፣ ምኽሪ ኣለና ንኸዓ። ኣነ ኸዓ ክርኢ ኣለኒ። ምሳኻ ክኣቱ እየ። ስለዚ ኣቦኣን ኣዲኣን ዮሃንስ፣ ጴጥሮስን ያዕቆብን ጥራሕ እዮም ዝኣትዉ። ምስ ኣተዉ ጓለይ ተስኢ። ደቂሳ እያ ደላ እኮ። ኣይሞተትን እብለካ ኣለኹ። ሎሚ ዝኣምን ተሎ ጉዳይካ ደቂሱ ጥራሕ ኣይደለም ኣይሞተን እብለካ ኣለኹ። ጉዳይክስ ደቂሱ ዘሎ እምበር ኣይሞተን ጉዳይካ ሎማዓንቲ። ሎማዓንቲ ብሓይሊ ምትሳእ ክኾን እያ ጉዳይካ። ናይ እግዚኣብሔር ሓይሊ ሎማዓንቲ ንምትሳእ። ኣንታ ሰብ ሎማዓንቲ ንምትሳእ። ናይ እግዚኣብሔር ሓይሊ ሎማዓንቲ ናብ ውሽጥኻ ክኣቱ እዩ። ዝሞተ ነገር ዝመስል ደቀሰ። እስኻ ሞት ዝበልካዮ ጎይታኻ ደቂሱ ዘሎ ሎማዓንቲ። ኣሜን ዶ? ኣንታ ናይ እምነት ሓይሊ ሎማዓንቲ ተቐበል። ንስኻ ሞት ዝበልካዮስ ሎማዓንቲ ዝብለካ ኣለኹ። እግዚኣብሔር ሲ ኣሎ ይብለካ ኣሎ። ተበላሽ ዝበልካዮስ ሎና ክዕረይ ይብለካ ኣሎ። ኣኺሉ ኣብቂዑ ዝበልካዮስ ሎና ሎማዓንቲ ከም ብሓድሽ ክጅምር ይብለካ ኣሎ። ንመን ትኣምን ሎማዓንቲ? ደው ኢልካ ጸሊ። ሓፍ ኢልና ንጽሊ ኢና። ሻካታካታሽ። ኦይ! በዚ መንፈስ ሎማዓንቲ ንጽሊ ኢና። ኣሜን። በዚ መንፈስ ንጽሊ ኢና። ናይ እግዚኣብሔር መንፈስ ብሓይሊ ኣብ ጉባኤ ዘሎ። ሓይሊ ተቐቢልካ ሎማዓንቲ ምውጻእ ክኾነልካ እዩ። ሓይሊ ስጋብ ትቕበሉ ካብ የሩሳሌም ከይትወጹ ከም ተባህለ። ሎማዓንቲ ሙታ እኳ ምውጻእካ ብሓይሊ ኣምላኽ እዩ ክኸውን። ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ ሎማዓንቲ ብምልኣት ህይወትካ ክትላበስ ኢኻ። ክትላበስ ኢኻ። ኣታ ሰብ ሎማዓንቲ ናይ ምስክርነት ግዜኻ ኣኺሉ እዩ። ናይ ምስክርነት ግዜኻ ኣኺሉ እዩ። ኣምላኽ ምስክረይ ዘይከውን ስራሕ ዝመስል ሎማዓንቲ ኣምላኽ ኣብ ቤትካ ክሰርሕ ሎማዓንቲ። ኣብ ህይወትካ ስራሕ ስራሕ ኣሎ ሎማዓንቲ። ያዳዳዳዳዳዳ ሶኮዶ ያላቦ ሶሪ ባባባ ሳላቦሽ ኣራታታታካታራቦ ኣያያ ሎማዓንቲ ኣውጀሉ ኢኻ ሎማዓንቲ ኣውጀሉ ሎማዓንቲ ብናይ እምነት ሓይሊ ሎማዓንቲ ኣውጀሉ። ጉዳየይ ኣይመውትን እዩ። ከም ብሓድሽ ጉዳይ ክትስ እዩ። ጉዳየይ ኣይበላሸውን እዩ። ጉዳየይ ሎማዓንቲ ክሕዞ እየ ኣብ ኢደይ። እቲ እምነት ማለት ምጭባጥ ማለት እዩ። ምሓዝ ማለት እዩ። ኣብ ኢድካ ምሓዝ ማለት እዩ። ሎማዓንቲ ዝተሓዝ ነገር፣ ዝጭበጥ ነገር፣ ካብ ምርዳእ ወፂኻ ሎማዓንቲ፣ ኣብ ኢድካ ሎማዓንቲ ሒዝካ ትወፅእ ኢኻ። ኣብ ኢድካ ዝተሓዝ ነገር ኣሎ። ኣብ ኢድካ ዝጭበጥ ነገር ኣሎ። ኣበይ ትሓልብ ኣለኻ፣ እንታይ ትሓልብ ኣለኻ ብዘይገድስ። ሎማዓንቲ ዝተሓዝ ነገር ኣሎ። ሎሚ ዝጭበጥ ነገር ኣሎ። እምነት ማለት ምርዳእን ርግፅ ምግባርን እዩ። ሎሚ ካብ ምርዳእ ሓሊፍካ ናብ ርጉፅ ነገር ትሓልፈሉ ግዜ ኣኺሉ ኣሎ። ኣሜን። ኦ፣ ራባባ ሻካስ። ሻናማ ካቦያቦ ሶሪ ባባ ሶሪ ባናሞንት ራባ ሳካሻ ላቦ ዲያላቦቲ ኣራታታታታታታታ ካሻላቦስ ኢናማካ ሶሪ ባባ ሳሻላቦስ። ኦ፣ ናይ እግዚኣብሔር መንፈስ ሎማዓንቲ። እዚ ሓይሊ ሎማዓንቲ ላበስዎ በጌታ የሱስ። እዚ ሓይሊ ሎማዓንቲ ይቀበሎ። እዚ ሓይሊ ሎማዓንቲ ይቀበሎ። እዚ መንፈስ ሎማዓንቲ ኣብ ልዕሊ ይውረድ። መንፈስ ሎማዓንቲ ይመላለሱ። መንፈስ ሎማዓንቲ ይመላለሱ። ናይ መንፈስካ ሓይሊ ሎማዓንቲ ኣብ ልዕሊ ምምጻእ። ናይ መንፈስካ ክብሪ ሎማዓንቲ ኣብ ልዕሊ ምምጻእ። ሎሚ ካልእ ሰብ ይኾኑ። ይለወጡ ሎማዓንቲ። ክትልወጥ ኢኻ፣ ካልእ ሰብ ክትኮን ኢኻ ጽሑፍ እዩ። ሎማዓንቲ በጌታ በየሱስ። ናይ ለውጢ ሓይሊ ሎማዓንቲ ኣብ ልዕሊ ምምጻእ። ናይ ለውጢ ሓይሊ፣ ናይ ለውጢ ክብሪ ሎማዓንቲ በየሱስ። ራፓ ራካ ሶሪ ባባሳ። ኦራ ዲናማ ሳካዳራ ቮዶሪ ባባባባ ያስ። ኦራ ታታ ያላቦሶ ሎቦስ። ሪባና ማካታ ራቦስ ራቦስ። ጓልካ ደቂሳ እያ ደላ፣ ኣይሞተትን ደላ። ኣይሞተትን፣ ደቂሳ እያ ደላ ጓልካ። ሎሚ ድሞተ ዝመሰለካ ነገር ደቂሱ እዩ ዘሎ ሎማዓንቲ። ቃል ጥራሕ እዩ ዘድልዮ ሎማዓንቲ። ናይ እምነት ሓይሊ ዘሎ ቃል ዘድልዮ ሎማዓንቲ። ጉዳየ ሎማዓንቲ ተሲእኻ ተንቀሳቐስ። ተሲእኻ ሎማዓንቲ ተንቀሳቐስ። ኣይትመውትን ኢኻ። ሞትካ ኣይተርፍን ኢኻ። ጉዳየ ከምቲ ኣምላኽ ዝበለኒ ዝኸውን፣ ከምቲ እግዚኣብሔር ዝበለኒ ዝኸውን። ኣብ ህይወተይ ሎማዓንቲ ሓድሽ ነገር ኣሎ። ናይ እግዚኣብሔር ሓይሊ ማዳ ኦሆ፣ ላቫዳ ላቦስ። ናይ እግዚኣብሔር መንፈስ ይነፍስ ኣሎ። ኣሜን። ኣብዚ ጉባኤ እዚ ናይ እግዚኣብሔር ሓይሊ ይነፍስ ኣሎ። ናይ እግዚኣብሔር ህላውነት ሎማዓንቲ ይንቀሳቐስ ኣሎ። ናይ እግዚኣብሔር ክብሪ ሎማዓንቲ መጽዩ። ናይ እግዚኣብሔር ክብሪ ሎማዓንቲ መጽዩ። ናይ እግዚኣብሔር ሓይሊ ሎማዓንቲ መጽዩ። ናይ እግዚኣብሔር ሓይሊ ሎማዓንቲ መጽዩ። ኤይ! ናይ እግዚኣብሔር ክብሪ። ኦ ራባ ራባ ዳ ዳ። ኦ ራባ ባ ባ ባ ሳካቦሽ። ሪቫና ማካራቦሶ ሪባ ባ ባ ላቦያ። ሪቫና ማና ማኮዶ ሪባ ላቦሶ ሪባ ባ ሳሻካ። ክብሪ ንኣምላኽ ይኹን። የሱስ ጎይታ እዩ። ከምዚ ሪኣ ኣለኹ። ኣሜን። ክጽሊ ስለ ዘለኒ። ኣነሲ ጉዳይ ኣይሞይቱ። ነገራት ከኣ ይሕምቑኒ ኣለዉ። ነገራትሲ ይሕምቑኒ ኣለዉ። ልዕሊ ዓቕመይ ኮይኖምኒ። ክጽለየለይ ዝብል ሰብ ኣሎ። ከምኡ ሪኣ ኣለኹ። ኣሜን። ከምኡ ሪኣ ኣለኹ። በቃ ሎምስ ክወጽእ ደልየ ኣለኹ። በቃ ክወጽእ። ክልወጥ ደልየ ኣለኹ። ሓይሊ ኣምላኽ ብእምነት ሎማዓንቲ መሊአ ክወጽእ። ገለ ሰብሲ ገለ ነገር ዘሕምቐኩም ነገር፣ ልዕሊ ዓቕሞም ዝኾነኩም ነገር ስክፍታ የብሉን። ሎማዓንቲ ናይ ሓይሊ ምቕባል ግዜ እዩ። ኣሜን። ከምዚ ደድሕረይ እናመጸ ዘሳቀየኒ ነገር ኣሎ። ኣብ ኦንላይን ክንጽሊ፣ ኣሜን። ክትወጽእ ኢኻ ናብ ቅድሚት። ክትወጽኦም ሎማዓንቲ ሓይሊ ምቕባል ክኸውን እዩ። ናይ እምነት ሓይሊ ምቕባል ሎማዓንቲ ክኾነልካ እዩ። ኣብ ህይወተይሲ በቃ ከምዚ ከምዚ ክኸውን ኣለኹ፣ ከምዚ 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 የጨነቐኒ ኣሎ። ኣብ ውሽጥኻ ዝበልካዮ ሎማዓንቲ እግዚኣብሔር ሎማዓንቲ ብሓይሊ ከውጽኦ እዩ። ምክንያቱ ናይ ምልዋጥ ሰዓት ሎማዓንቲ፣ ኣሜን። The right time in the right place ዝበሃል ኣሎ። ሎማዓንቲ the right time፣ ኣሜን። ናይ ከምዚ ዓይነት መንፈስ ሎማዓንቲ ክለዓል እዩ። ኣነ ስሄር ዝስበር ነገር ኣሎ። ክወፅእ ዘሎን ነገር ኣሎ። ክወፅእ ኣለን ሎማዓንቲ። ማራቶሮ ቅድሚት ምውፃእ፣ ኣሜን። ጽለልኩም እየ፣ ኣቱም ሰባት፣ ከምኡ ዓይነት ሰባት ዘለኩም። ሎሚ ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ ሎማዓንቲ ብምልኣት ኣብ ህይወትካ ክኸውን ምእንታን ንኸይከውን ዝቃለስ ሓይሊ። ኣብቲ ክብሪ ዘሎ ኣብኡ ሓርነት ኣሎ ምሽ? ናይ እግዚኣብሔር ክብሪ ሎማዓንቲ ኣብዚ ጉባኤ ዘሎ። ስለዚ እግዚኣብሔር ብመሪሕነት ይዛረበሉ፣ ኣሜን። ነገራት ሎማዓንቲ ካባኻ ክቁረጽ ኣለዎም። እስኻ ናይ ኣምላኽን ናይ ኣምላኽን ጥራሕ ኢኻ። ልዕሊ ማንም ፍቕሪ ናይ ኣምላኽ ጥራሕ ኣብ ውሽጥኻ ክነድድ ኣለዎ። ፍቕሪ ናይ እግዚኣብሔር ጥራሕ ኣብ ውሽጥኻ ክቃጸል ደሎ። ነገራት እንድሕር ደኣ የሳቕዩኻ ኣለዉ፣ ሎማዓንቲ ክሳቐዩ ኣለዎም። ክርገጹ ኣለዎም ሎማዓንቲ፣ ኣሜን። ክርገጹ ኣለዎም ሎማዓንቲ። ረጊጽካ ክትወጽእ ኣለካ ሎማዓንቲ። ዳሳ ካታራ ካቶሮቦ ሻላቦስ። ኣምላኽ ምስክር እየ፣ ሎማዓንቲ ኢድ ኣምላኽ ኣብዚ ጉባኤ ዘላ። ኢድ ኣምላኽ ኣብዚ ጉባኤ እዚኣ ኣላ። እዚኦም ኣብ ዘበን እዚኦም ዘለዎም ተቐቢኦም ክወጹ እዮም። ናይ እግዚኣብሔር ቅብኣት ክትንክፎም እዩ፣ ኣሜን። ዘበነ ሙሉእ ንኣምላኽ እንዳገልገሉ፣ ዘበነ ሙሉእ ንኣምላኽ እንዳዓየዩ ክነብሩ እዮም። ሻታ ካትሮቦሶ ሪባዳቦሶ ሪባባባ ሳልትራቦ ኢና ማክላቦስ። መን ሽምካ እስኻ? እወ። ዲናሞስ። ሽምካ? ኤፍሬም ይበሃል። ኤፍሬም። እግዚኣብሔር ከምዚ ኢልና፣ ኣሜን። ሎማዓንቲ መዓልትኻ እዩ። እግዚኣብሔር ኢልኒ፣ ላባ ካሰካሽ። ቅብኣት ኣብ ውሽጥኻ ኣሎ። ጸጋ ኣብ ውሽጥኻ ኣሎ። ሓይሊ ኣምላኽ ኣብ ውሽጥኻ ኣሎ። ልዕሊ ኩሉ ከዓኒ ፍቕሪ ኣምላኽ ኣብ ውሽጥኻ ኣሎ። እግዚኣብሔር ኢልኒ፣ ንወደይ ሎማዓንቲ ብሓይሊ ከውፅኦ ኢልኒ። ኣምላኽ ምስክረይ፣ ዝተላእካዮ ተልእኾ ኣሎ ካብ ኣምላኽ። ዝተላእካዮ ተልእኾ ኣሎ ካብ ኣምላኽ። ንኸተፍጽም ዝቃለሰካ፣ ንኸይፍጸም ዝቃለሰካ ሓይሊ ካብ ምሳኻ ኣሎ። እግዚኣብሔር ዝቃለሰካ ሓይሊ ሎማዓንቲ ረጊጽካዮ፣ ብሓይሊ ሎማዓንቲ ምውጻእ ክኾነልካ እዩ። እግዚኣብሔር ቅድሚ 3 ዓመት ምሳኻ ዝኣተዎ ኪዳን ኣሎ። ተዛረብኩሞ ዘረባ ኣሎ ምስ እግዚኣብሔር። ድሕሪ ግን እንዳደኸመ ዝኸደ። ሎማዓንቲ ሸውዓተ ዕጽፊ ሓይሊ ሎማዓንቲ ኣብ ልዕሌኻ ክመጽእ እዩ። ምኽንያቱ ንእግዚኣብሔር ኢልካዮ ኣውጸኒ ኢልካዮ ኣለኻ። ለውጠኒ ኢልካዮ ኣለኻ። እዚ ዘለኽዎ ሲ ቦታ ኣይኮነን ኢልካዮ ኣለኻ። እግዚኣብሔር ቦትኡ ኣይኮነን ዘሎ ኢልኒ። ሎማዓንቲ ብሓይሊ ኣውጺአ ክገልጾ እየ ወደይ ኢልኒ። ምኽንያቱ ቅድሚ ሕጂ ንኣምላኽ ጽበይካ ትፈልጦ ኢኻ። ምስ ኣምላኽ ርክብ ኣለካ። ፍሉይ ርክብ ምስ ኣምላኽ ኣለካ። ምስ ኣምላኽ ተዘራሪብካ ኢኻ። ምስ ኣምላኽ ኣዕሊልካ ኢኻ። ገለ ግን ኣብ መንጎ መጺኡ ኣትዩ። እግዚኣብሔር ዝኣተዎ ነገር ሎማዓንቲ ከውፅኦ እዩ ብሓይሊ። ንወደይ ሎማዓንቲ ብሓይሊ ክልእኾ ኢልና፣ ኣሜን። ናይ ወንጌል መንፈስ ሪአ ኣለኹ። ናይ ወንጌል ሓይሊ ሪአ ኣለኹ። ኬድካስ ዘይትምለስ ሰብ፣ ተላኢካስ ዘይትምለስ ሰብ፣ ንብዙሓት ሰባት ንምድሓን ክትኮን ሎማዓንቲ እግዚኣብሔር ልኢኽካ ኣሎ፣ ኣሜን። እግዚኣብሔር ከምዚ ኢልና፣ ኣነ ካበይ ኣውፅኤ ይፈልጥ እየ ኢልኒ። ኣምላኽ ካብ ገለ ኣውፂእካ እንድዩ። ከውፅአካ ከሎ ኸዓ ንኸምኡ ዓይነት ዕዮ ክልእኸካ ስለ የውፂእካ። ስለዚ እግዚኣብሔር ሎማዓንቲ ንወደይ ኢልኒ ራፓካስ ኣብ ማእኸል ኣሸጋሪ ቦታ፣ ኣብ ማእኸል ኣሸጋሪ ቦታ ኣምላኽ ተኽለካ እዩ። ኣብ ማእኸል ኣሸጋሪ ቦታ ኣምላኽ ተኽለካ እዩ። ንብዙሓት ሰባት ንምድሓን ክትጥቀመልካ፣ ኣሜን። ባረኩኻ። ስለዚ እግዚኣብሔር ካብ ሎማዓንቲ ኣይክስእንን ኢኻ። ስእነት ዝበሃል ኣባኻ ኣይክርከብን፣ ኣሜን። ንብዙሓት ሰባት ዝኸውን ነገር ኣብ ኢድካ ሎማዓንቲ መፂኡ ኣሎ። ምክንያቱ ንኣምላኽ ሰለስተ ነገር ለሚንካዮ ኣለኻ። ሰለስተ ነገር ለሚንካዮ ኣለኻ። እተን ክልተ ቅብኣትን ጸጋን እዩ። እታ ሓንቲ ኸዓ ፋይናንሳዊ ነገር እዩ። እታ ሓንቲ ግን እግዚኣብሔር ሎማዓንቲ ሕጂ ሕጂ ገይረያ ኣለኹ ኢልና፣ ኣሜን። ኣቦ ሎማዓንቲ ባረኮ። ዘበኑ ይባረኽ፣ ሓለዎ ሎማዓንቲ ይብዛሕ በኢየሱስ፣ ኣሜን። ተባረኽ። ሻካ ሶሪ ፓማስ። ኣሎ እግዚኣብሔር፣ ኣሜን ዶ? እግዚኣብሔር እስከ በል። ኣሎ እስከ በል። ኣሮን፣ ሰበይትኻ ኣበይ ኣላ? ኣላ ዳዓ ሰበይትኻ? ክትመጽእ ኣለዋ? ክትመጽእ ኣለዋ። ቅድሚ ምምጻእ ግን ዝዕረ ነገር ኣሎ። ዝስተኻኸል ነገር ኣሎ። ቅድሚ ምምጻእ ዝስተኻኸል ነገር ኣሎ። ዝዕረ ነገር ኣሎ። እግዚኣብሔር ሎማዓንቲ ኣስተኻኺለ ኣለኹ ኢልና፣ ኣሜን። ኢድካ ታሕት ኣብሎ። ሎሚ እስከ በል። ቤተይ እስከ በል። ተስተኻኺሉ እስከ በል። ተዓሪሉ እስከ በል። እግዚኣብሔር እስከ በል። ኣብ ቤተይ እስከ በል። ሰሓቕን ሓጎስን ገይሩ ኣሎ። ኣምላኽ ምስክረይ፣ ኣብ ቤትካ ሰሓቕን ሓጎስን ሎማዓንቲ ኣምላኽ ኣትዩ ኣሎ። ሓጎስን ሰሓቕን። ምክንያቱ ንእግዚኣብሔር በጃኻ ራእየኒ ኢልካ ኣለኻ። በጃኻ ራእየኒ ኣይከኣልኩዎን ዝበልካዮ ጉዳይ ኣሎ። እግዚኣብሔር ኢልኒ ምስ ሰበይትኻ ምስ ደቅኻ ምንባር ክኾነልካ እዩ። እግዚኣብሔር ኢልኒ ኣገራሚ ስራሕ ሎማዓንቲ ክሰርሕ ኢልኒ። ዘይከኣል ነገር ክገብር ኢልኒ። ኣሜን። ኣምላኽ ምስክረይ፣ ሎማዓንቲ ኣነ ከፊተዮ ዝብል ድምፂ ሰማዕ ኣለኹ። ኣነ ከፊተዮ ዝብል ድምፂ ሰማዕ ኣለኹ። ኣነ ከፊተዮ። ክነግረካ እየ። ክነግረካ እየ። ሰለስተ ግዜ ካብ ሞት ኣምላኽ ኣውፂእካ እዩ ንዓኻ። ሰለስተ ግዜ ካብ ሞት ከምዚ ገይሩ ኣውፂእካ እግዚኣብሔር። ምክንያቱ ብኣኻ ዝውረ ውሬታ ስለ ዘሎ እዩ። ብኣኻ ዝንገር ነገር ስለ ዘሎ እዩ። ብኣኻ ዝዕለል ዕላል ስለ ዘሎ እዩ። እግዚኣብሔር ሎማዓንቲ ወደይ ኢልኒ። ክነግረካ፣ ኣይ ውዑይ ኣይ ዝሑል ኣይትኸውን ኢኻ። ብቕብኣት ሎማዓንቲ ትመልእ ኢኻ። ኣይ ውዑይ ኣይ ዝሑል ኣይትከውን ኢኻ። ብእምነት ሎማዓንቲ ትቃጸል ኢኻ። ካብ ሎማዓንቲ ብኣምላኽ ዝበለካን ዝሓንጸልካን ሕንጻጽ ክትጎይ ኢኻ። ኣሜን። ሎማዓንቲ ባረኩኻ። ጅቦኻ ሎማዓንቲ ይምላእ። ገጽ ሰብ ምርኣይ ኣይኹነልካ። ንብዙሓት ሰባት ግን መዕረፊ ኩን። በኢየሱስ ባረኩኻ። ሻካ ሶኦሪ ቫናሞስ። ክብሪ ንኣምላኽ ይኹን። ክንበ ዶ? ያ፣ ክንበ ኢልካ እያ። ክብሪ ንኣምላኽ ይኹን። ነዚ ጉባኤ እዚ ሎማዓንቲ ባርኾ ኣለኹ። እባርኾ ኣለኹ ሎማዓንቲ። እንታይ ክሰርሒ? ስራሕ ደ፣ ጨጉሪ መሓዚ ከምዚ ክበ ጨጉሪ? ያ፣ ያ። ባረኮ ሎማዓንቲ። እንታይ ስራሕኺ? ስራሕ የብልክን። ሎሚ እግዚኣብሔር ኣይፈልጥን፣ ኣብ ርእሲ ዘሎ ነገር ኣምላኽ ክጥቀመሉ ሎማዓንቲ ደገ ከፊቱ ኣሎ። ኣሜን። ሎማዓንቲ ደገ ከፊቱ ኣለኹ ኢሉኒ። ይከፈት ምሽ? ተመሪዕኻ ዲኻ? ኣይተመርዓኽን። ይከፈት ምሽ? ይከፈት። እግዚኣብሔር ሎማዓንቲ ብሓይሊ ከፊት ኣለኹ ኢልኒ። ከደንቐኪ እግዚኣብሔር፣ ከገርመኪ እግዚኣብሔር። ምክንያቱ ኣምላኽ መገረም ድዩ? ኣምላኽ መደነቕ ድዩ? ክትርእየ ኢኺ ብዓይንኻ። ኣሜን። ኣምላኽ ምስክረይ፣ ኣብ ዝሓፀረ ግዜ ኣምላኽ ከፊትዎ ኣሎ። ኣምላኽ ሲ ከፊት ኣለኹ ኢልኒ። ስፔሻል ተን ክልተ ዝበልኩ ናይ ስራሕን ናይ መርዓ ደገ ሎማዓንቲ ኣምላኽ ከፊትዎ ኣሎ ብዘገርም ነገር። ኣሜን። ኣነ እስከ በሊ፣ ኣብዚ ዓዲ እዚ ኣይነብርን እየ። ኣብ ቀረባ ግዜ ክወፅእ እየ። ክወፅእ ኣለኹ ኸኒ ብምኽንያት መርዓ እየ ዝወፅእ ኮይኑ ኢልክ ሎማዓንቲ። ሻዳ ሎዎስ ኦሪካ ኣፖንቶ ሪባናሞስ ኦብያስ። ናይ ኣምላኽ ሰብ ባርኸካ ኣለኹ። መን ሽሙ? ስኻ ዳዊት ሎማዓንቲ ባረኩኻ። ዘበንካ ይባረኽ። ሞባይል ኣለካ? ሞባይል ኣለካ? ሞባይል ኣለካ? እዋ። ስእሊ ኣሎ ሞባይልካ? ስእሊ? እዋ። እዋ። ናትካ ስእሊ ኣሎ? ኣሎ። ናትካ ስእሊ ኣብ ሞባይልካ ኣሎ ድዩ? እዋ። ኣብ ገዛኻ ኸይድካ ርኣዮ ኢኻ፣ ሕራይ? ኣብ ገዛኻ ኸይድካ ርኣዮ ኢኻ። እሺ። ጂለ ምሽ ኣሎ፣ ጂለ፣ ጂለ፣ ጂለ። እዋ። ሓሙሻዊ ጂለ፣ ከምዚ ሓመዳዊ ጂለ። ሓመዳዊ ጂለ ትፈልጥ ዲኻ? ሓመዳዊ ጂለ? ጂለ። እዋ፣ እዋ፣ እዋ። ሰልዲ መትሓዚ ዘለዋ ጁባ። እዋ። ሰልዲ ዘለዋ። ከምኡ ኢልካ ስኢልካ ኣለኻ? ስእሊ ኣሎ ኣብ ሞባይልካ፣ ርኣዮ ኢኻ፣ ሕራይ? ኣብ ሞባይልካ ስእሊ ኣሎ። ኦኬ። ልክዕ ከምኡ ጌርካ፣ እዚ ዘለኻዮ ሰውነትካ ከምዚ ኮንካ ኔርካ። ገጂፍካ ኔርካ? እዋ። ገጂፍ ኔርካ? እዋ። እሳ ጌርካ ኔርካ? እዋ። ታጅለ ጌርካ ኔርካ? ላቫንታስ ኣላዎስ ኦሪቫስ። ኣበይ ስራሕኻ? ናይ ሓፂን ስራሕ እዩ። ናይ ሓፂን ስራሕ? ኣበይ ነይሩ? መደበር። መደበር። መደበር ኣትየ። ኣትየ መደበር። ቀዳማይ ምሻሎ፣ ምሳታ ንፅጋም ቀዳማይ ምሻላ? ካልኣይቲ ኣላ? ካልኣይቲ ኣላ? እዋ። ልክዕ ኣብቲ ካልኣይ ናትካ ቢዝነስ ኣብኡ እዩ ነይሩ። እዋ። ኣብቲ ካልኣይ መስመር። እዋ። እግዚኣብሔር ኢልኒ፣ እግዚኣብሔር ኢልኒ፣ ንሰብ ሂብካሲ ዘይፀግብ ገንዘብ ኣብ ጅቦኻ ዝነበረሲ፣ ንሰብ ሂብካሲ ዘይውዳእ ዝመስለካ ገንዘብ ኣብ ጅቦኻ ነይሩ። እዋ። ዘይውዳእ ዝመስል ገንዘብ፣ ዘይውዳእ ዝመስል ገንዘብ። እዋ። ካባኻ ግን ክውሰድካ ርኢኻዮ። እዋ። ክውሰድካ ኸዓ ርኢኻዮ። ሎማዓንቲ ሸውዓተ ዕፅፊ ሎማዓንቲ መሊሰ ኣለኹ ኢልኒ። ኣሜን። ንስኻሲ ናይ በረኻ ሰብ ኢኻ። ናይ በረኻ ሰብ ኢኻ። ኣሜን። ጥራሕኻ ምዃንሲ ኣይትፈቱን ኢኻ። ጥራሕኻ ምዃንካ ኣይትኽእሎን ኢኻ። እዋ፣ እዋ። እግዚኣብሔር ሎማዓንቲ ብኽብሪ ሎማዓንቲ መሊአ ኣለኹ ኢልኒ። ኣሜን። ብኽብሪ ሎማዓንቲ መሊአ ኣለኹ ኢልኒ። ኣሜን። ብኽብሪ ሎማዓንቲ መሊአዮ ኣለኹ ኢልኒ። ኣሜን። ኣሜን። ብየሱስ ኮይንልካ ኣሎ። ተባረኽ። ኣሜን። እባርኸኩም ኣለኹ። ኣሜን። እግዚኣብሔር ከም ዝብሎ፣ ኣሜን። ሎሚ ምውፃእ ክኾን እዩ። እግዚኣብሔር ካብ ኢየሱስ። ክብር ይሁን፣ ክብር፣ ክብር ይሁን፣ ክብር። ሃሌሉያ። ወደ መገኘት እገባለሁ፣ እገባለሁ ወደ አንተ። ክብር ወዳለበት እገባለሁ፣ እገባለሁ ወደ አንተ። ስርዓት። ኣቱም ጥሼው እገባለሁ፣ እገባለሁ ወደ አንተ። እፈልግሃለሁ፣ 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 እፈልግሃለሁ። እጄን ከፍ አድርጌ ወደ አንተ አነሳለሁ። ረሃቤም ጥማቴ ናፍቆቴም አንተው ነህ። በሕይወት አክብረው ኢየሱሴን አድምቀው። ጌታ መንፈስ ቅዱስ እፈልግሃለሁ፣ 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 ክብር ይሁን፣ ክብር፣ ክብር ይሁን፣ ክብር፣ ክብር ይሁን፣ ክብር ይሁን፣ ክብር፣ ክብር ይሁን፣ ክብር። በላይ በሰማይ ዙፋኑ ላይ በታች በምድር ለእግዚአብሔር ክብር ይሁን፣ ክብር፣ ክብር ይሁን፣ ክብር ይሁን፣ ክብር በላይ በሰማይ ክብር ይሁን፣ ክብር፣ ክብር ይሁን፣ ክብር፣ ክብር ይሁን ምስጋና በጽድቅ የተሞላ ድንቅ አምላክ ነህና፣ ድንቅ አምላክ ነህና፣ ድንቅ አምላክ ነህና፣ ድንቅ አምላክ ነህ። ላመልክህ፣ ላመልክህ እወዳለሁ፣ ላመልክህ እወዳለሁ፣ ላመልክህ እወዳለሁ። ላመልክህ ላመልክህ እወዳለሁ። ላመልክህ እወዳለሁ። ላመልክህ ላነግሥህ ላነግሥህ እወዳለሁ። ላነግሥህ እወዳለሁ። ላነግሥህ እወዳለሁ። በአንተ ዘንድ ያለው የሕይወት ቃል ሌላ ስፍራ የትም አላገኘው። ብርም አይሰጠኝ ወርቅም አይሰጠኝ ሕይወቴ አድራሻ ለወጥከው። ኢየሱስ ባንተ ዘንድ ያለኝ እምነት በቃል የመነጨ። እወደዋለሁ ሕይወቴን እወደዋለሁ። እወደዋለሁ መኖሬን እወደዋለሁ። እወደዋለሁ ሕይወቴን እወደዋለሁ። እወደዋለሁ ሕይወቴን እወደዋለሁ። ሳስበው ሳስበው ካንተ ጋር እንዳለው ሳስበው ሁሌ እደሰታለሁ። የሱስ ጎይታ እዩ። እስከ ክትንክፈካ ደልየ ዝብል ሰብ ምጻእ። ክትንክፈካ ደልየ ዝብል ሰብ፣ ክትንክፈካ ደልየ፣ ኣሜን። ምክንያቱ ገለ ሓይል ሎማዓንቲ፣ ገለ ሓይል ሎማዓንቲ፣ ገለ ሓይል ሎማዓንቲ። ላካስ ኣሽ ኣክራዳስ ኦሎቦሽ ኦሮስ፣ ገለ ሓይል ሎማዓንቲ። ፓወር ሎማዓንቲ በየሱስ። ኤይ! ኤይ! ሓይል ሎማዓንቲ፣ ሓይል ሎማዓንቲ፣ ፓወር፣ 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 ፓወር ሎማዓንቲ፣ ሓይል ናይ እግዚኣብሔር፣ ናይ እግዚኣብሔር ሓይል ሎማዓንቲ። ሸስ! ማካሶስ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ። ፖስ ኦይ ኣናሞስ ኦ ሻላካዳዳዳስ ኦራ ባባካስ ኦራ ባካሾ። ይምጻእ፣ ይምጻእ፣ ክትንክፍ፣ ክትንክፍ ዘሎ ሎማዓንቲ፣ ሎማዓንቲ መዓልተይ ዝብል፣ ሎማዓንቲ መንፈስ መለይ ዝብል፣ ሎማዓንቲ ሓይሊ መለይ ዝብል፣ ናይ እግዚኣብሔር ሓይሊ፣ ደውፅእ ሓይሊ፣ ዝቐብእ ሓይሊ። በኢየሱስ ማሻካስ ኦራ ታካስ። ፓወር፣ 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 ፓወር። እሳት፣ እሳት፣ እሳት። ናይ እግዚኣብሔር ሓይሊ። ናወረ ናይ እግዚኣብሔር ሓይሊ። ተቐበሎ ሎማዓንቲ፣ ተቐበሎ፣ ተቐበሎ ናይ እግዚኣብሔር ፓወር በኢየሱስ፣ ፓወር በኢየሱስ። ናይ እግዚኣብሔር እሳት፣ ናይ እግዚኣብሔር እሳት በኢየሱስ። ናይ እግዚኣብሔር ፓወር in the name of Jesus mighty name። በኢየሱስ። ኤይ፣ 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 ኤይ። ከማን ክትንክፍ ሎማዓንቲ፣ ምትንካፈይ ዝብል ሎማዓንቲ። ጉዳየይ ክትንከፍ ዝብል ሎማዓንቲ። ነገረይ ክትንከፍ ዝብል ሎማዓንቲ። በኢየሱስ። ኦ፣ ማፓፓፓፓስ። ኣብ ዝፋኑ። ሄይ! ፓወር! ፓወር፣ ፓወር፣ ፓወር። እሳት፣ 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 እሳት። እሳት ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ጂሰስ፣ ኦ፣ ባያዳስ። ኦ፣ ኢየሱስ ኣሎ ኣብ ዝፋኑ፣ ዝማን ግርብ። ፓወር፣ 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 ፓወር። እሳት ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ፋየር፣ እሳት፣ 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 እሳት በኢየሱስ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። እንዳለ ማለት ኢየሱስ። ይቃጠል ማለት እግዚኣብሔር ሓዊ በኢየሱስ። ሻይ፣ ሻይ፣ ሻይ። ናይ እግዚኣብሔር ሓዊ እናወረደ በጌታ ኢየሱስ ማሻከስ። ኣስተማሪዮ፣ ሃሌሉያ። ስለ ዘሎና ንምንባረይ ኣስተማቒረዮ። ሃሌሉያ። ስለ ዘሎና ኣብ ምንባረይ ኣስተማሪረዮ። ባርኮ ሎማዓንቲ። ይፈወስ ሎማዓንቲ። ሰላም ዝሕላ ሎማዓንቲ። ክብሪ ኣምላኽ ሎማዓንቲ እዚኣ ምጻ። ልክዕ ንዓ ክትክፈ ከሎ ንዓ ትንከፍ ኣላ። ኣሜን። ኢየሱስ። ኢየሱስ ኣሎ ኣብ ዙፋኑ፣ ግርማ ክብሪ ኣምላክ ኣሎ። ፓወር ናይ እግዚኣብሔር ሓይሊ በኢየሱስ። ኢየሱስ ሓያል ፍጥረት ኩሉ ኢየሱስ ይበል። ስለ ዘለካ ንምንባረይ ኣስተማቒረዮ። ሃሌሉያ። ስለ ዘለካ ንምንባረይ ኣስተማቒረዮ። ሃሌሉያ። ኣሜን። ክብሪ ንኣምላኽ ይኹን። ኢየሱስ ኣሎ። ኣሜን። እስካብ ዘለና ይሓት በል። ማሻካታስ ኢየሱስ ኣሎ። ኣሜን። በጌታ በኢየሱስ ነዚ ጉባኤ ሎማዓንቲ ባርኾ ኣለኹ። ብናይ ህላውነት ኣምላኽ ሎማዓንቲ ባረኮ። ብፈውሲ ሎማዓንቲ ባረኮ። ብሓይሊ ሎማዓንቲ ባረኮ። ናይ እግዚኣብሔር ሓይሊ ሎማዓንቲ እቶ። ናይ እግዚኣብሔር ክብሪ ሎማዓንቲ እቶ። ናይ እግዚኣብሔር ህላውነት ሎማዓንቲ እቶ። በጌታ በኢየሱስ ኣሉ ዘይበሃል ናይ እግዚኣብሔር ነገር ሎማዓንቲ። ኣሉ ዘይበሃል ናይ እግዚኣብሔር ክብሪ ሎማዓንቲ። ኣሉ ዘይበሃል ናይ እግዚኣብሔር ክብሪ ሎማዓንቲ። በጌታ በኢየሱስ ሎማዓንቲ ባርኾም ኣለኹ። ሎማዓንቲ ባረኮም በጌታ ኢየሱስ። ሎማዓንቲ ባረኮም በጌታ ኢየሱስ። ሎማዓንቲ ባርኾም ኣለኹ ብሽም የሱስ ናዝራዊ። ኣይ፣ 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 ኣይ። ናይ እግዚኣብሔር ክብሪ ሎማዓንቲ ይወራድ ጉባኤ እዚ። እግዚኣብሔር ኣምላኸይ ነቲ ዝሞተ ህሉው ጌርካ ትገልጽ ኣምላኽ ኢኻ እሞ ሎማዓንቲ ጉዳዮም እግዚኣብሔር ኣቦ ናብ ህልውነት ሎማዓንቲ ይምጻእ። ሎማዓንቲ ይገለጽ። ዝተሓብአ ነገር ሎማዓንቲ ይገለጽ። ብሉጾም ሎማዓንቲ ይገለጽ። ጽቡቖም ሎማዓንቲ ይገለጽ። ኣሜን። ንዘበናት ዝተኸወለ ነገር ሎማዓንቲ ይገለጽ። ናይ እግዚኣብሔር ሓይሊ ይገለጽ። ናይ እግዚኣብሔር ክብሪ ይገለጽ። ናይ እግዚኣብሔር ህላውነት ሎማዓንቲ ይገለጽ። ኣምላኽ ምስክረይ ከም ሰማዕ ኣሎ። ኣሜን። ናይ ክሳራ ግዜ ኣብቂዑ ኣሎ። ናይ ክሳራ ግዜ ኣብቂዑ ኣሎ። ናይ ሕርቃን ግዜ ኣብቂዑ ኣሎ። ናይ ጓሂ ግዜ ኣብቂዑ ኣሎ። ናይ ጭንቀት ግዜ ኣብቂዑ ኣሎ። ሎሚ ኣብ ቅድሜኻ ዘሎ ናይ ሓጎስ ግዜ እዩ። ናይ ሰሓቕ ግዜ እዩ። ናይ እልልታ ግዜ እዩ። እግዚኣብሔር ከም ዘሎ ኣሜን። ደቀይ ይብለኒ ኣሎ። ብእልልታ ሎማዓንቲ ኣፎም መሊኤ ኣለኹ ይብለኒ ኣሎ። ብሰሓቕ ከናፍሮም መሊኤ ኣለኹ ይብለኒ ኣሎ። ሎሚ ይብለኒ ኣሎ። ራባ ካሳካሽ ዳናሞስ ብዘይጸበቐዮ ዳይሜንሽን ኣምላኽ ምምጻእ ክኸውን እዩ። ብዘይጸበቐዮ ዳይሜንሽን ሎማዓንቲ ኣምላኽ ክመጽእ እዩ። በዚ እናበልካ ከለኻ በዚ ምምጻእ ክኸውን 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 እዩ። ኣምላኽ ምስክረይ ሎማዓንቲ መን እዩ ሎማዓንቲ መዓልተይ ዝብል? ሎማዓንቲ መዓልቲ ዝኾነ ነገራት ሒዙ ክወጽእ እዩ ሎማዓንቲ። ጉዳያቱ ኣብዚ ተመሊሱ ሎማዓንቲ ምውጻእ ክኾነሉ እዩ። ናይ እግዚኣብሔር ሓይሊ መሊእኻ ሎማዓንቲ ምውጻእ ክኾነልካ እዩ። ናይ እግዚኣብሔር ቅብኣት መሊእኻ ሎማዓንቲ ምውጻእ ክኾነልካ እዩ። ኖርማል ዝበሃል ነገር ካብ ሎማዓንቲ የለን። ኖርማል ህይወት ዝበሃል ካብ ሎማዓንቲ የለን። ኖርማል ክርስትና ዝበሃል ካብ ሎማዓንቲ የለን። ኖርማል ጉዕዞ ዝበሃል ካብ ሎማዓንቲ የለን። ናይ እግዚኣብሔር ዕቤት፣ ናይ እግዚኣብሔር ክብሪ ምውራይ ክኸውን እዩ። ናይ እግዚኣብሔር ዕቤት፣ ናይ እግዚኣብሔር ክብሪ ምውራይ ክኾነልካ እዩ። ውሬታ ኣምላኽ ብኣፍካ ምውራይ ክኸውን እዩ። ናይ እግዚኣብሔር ህላውነት ብኣፍካ ብዙሓት ሰባት ምስማዕ ክኾነሎም እዩ። ባረክኹም ሎማዓንቲ። ባረክኹም ሎማዓንቲ። ኣብ ዕድሜኹም ዕድሜ ምውሳኽ ይኹን። ኣብ ቅብኣትኩም ቅብኣት ምውሳኽ ይኹን። ኣብ ፋይናንስኩም ዕቤት ይረኣይ። ኣብ ቅብኣትኩም ሎማዓንቲ ምውጻእ ይኹን። ተሓዚ ዝበሃል ሎማዓንቲ ኣይሃለኹም። ዝባረካዮ ብሩኽ ጽሑፍ ሎማዓንቲ ብናይ ኣብርሃም በረኸት ባረክኹም። ብናይ ይስሐቅ በረኸት ባረክኹም። ብናይ ያዕቆብ በረኸት ባረክኹም። ዘይውዳእ ነገር ኣባኹም ይሃሉ። ዘይውዳእ ነገር ኣባኹም ይሃሉ። ተቐዲሑ ዘይውዳእ ነገር ኣባኹም ይሃሉ። ዘይውዳእ ነገር ሎማዓንቲ ይምጻእ። ዘይውዳእ ነገር ሎማዓንቲ ይምጻእ። ዘይውዳእ ነገር ሎማዓንቲ ይምጻእ። ተቐዲሑ ዘይውዳእ ነገር፣ ተቐዲሑ ዘይውዳእ ነገር፣ ተቐዲሑ ዘይውዳእ ነገር፣ ተዋሂቡ ዘይውዳእ ነገር ብኢየሱስ ስም። ኣሜን።